ኦኬ፣ ታንክ ዩ፣ ፈቲሕናኩም፣ ኣይትሓዙልና ገለ መለታት ናይ ገለ ሰከንድታት እያ ነይራ። ስኒትና.com ምሳና ኩሉ ተስፋ ገብር። ስኒትና.com ምሳና ተሎ፣ መደብ ክንጅምር። ካብኡ ናብ ፌስቡክ ላይቭ ክተመሓላልፎ ትኽእሉ ኢኹም ካብ ናይ ስኒትና.com። ያ፣ ኦኬ። ኦኬ፣ ታንክ ዩ፣ ታንክ ዩ፣ ስኒትና፣ ስኒትና ኮይና ኣላ፣ ቤላ። እሞ ክቡራት ኣሕዋት፣ እቲ መደብ ናይ ሎሚ ቀዳም፣ ዕለት 8 ወርሒ 5 2019 ሒዝናዮ ዘለና ክብርቲ ጋሻና ሓፍትና እሙን ዓብዱልቃድር፣ ናይ ሎሚ ኣርእስቲ እውን ዛቶ መፅያ ዘላ ምስቲ ህሉው ኩነታት ኣብ ግምት ዘእተወ ህሉው ኩነታት ወይ ኩነታትና፣ ንሕናን ጥርናፈናን ከም ኤርትራውያን እንታይ ጽልዋ ኣለዎ? ነዚ ጽልዋ እዚ ኸ ብኸመይ ኢና ክንከዶ? ዝያዳ ነዚ ህሉው ኩነታት ኣቲናዮ ዘለና መድረኽ፣ ሓድሽ መድረኽ ኤርትራውያን፣ ሓድነትና፣ ጥርናፈና ከም ኤርትራውያን እንታይ ጽልዋ ክህልዎ ክእል ዝብል ኣርእስቲ ኣብዚ ዕሙቕ ዝበለ ሓሳብ ክትበና ሎሚ ኣስተምህሮ ዘተ ሓፍትና እሙን ዓብዱልቃድር በያን ምሳና ተለሊ። ክብርቲ ጋሻና፣ ንእግሪ መገድኺ ነብስኺ ምስ ህዝብና ኣላሊኺ፣ ናብዚ ቃልሲ ዘሳተፈኪ፣ ዘበገሰኪ መድረኽ፣ ድፍኢት ንዓኺ እውን እንታይ ነይሩ? ብመሰረቱ ንዕኡ ብሕጽር ዝበለ መልክዕ ነብስኺ ኣላሊኺ ናብቲ ስፍሕ ዝበለ ኣርእስቲ ሒዝክዮ መጺኺ ዘለኺ፣ ነቲ ህሉው ኩነታት ኤርትራውያን ሓድነትናን ጥርናፈናን ብኸመይ ይጸልወና ንዓና ኤርትራውያን ዝብል ኣርእስቲ ከተሰጋግርና ትኽእሊ ኢኺ። ክብርቲ ጋሻና እሙን ዓብዱልቃድር በያን፣ ማይክ ንዓኺ። ደጊመ እውን ብሽመይን ብሽም ኣብ መሓትት ጀጋኑ እንቋዕ ደሓን መጻኺ እናበልኩ፣ እቲ መድረኽ ንዓኺ ክብርቲ ሓፍትናን ክብርቲ ጋሻና ዓብዱልቃድር በያን፣ እንቋዕ ደሓን መጻኺ። ሕጂ እውን እቲ መድረኽ ንዓኺ ክብርቲ ሓፍትና። ሕራይ መርሓባ። ስማዕ ኣለኹ ዶ? ስማዕ እንድሕር ኣለኹ ኮይነ መጀመርታ ሓደ ሓደ ግበሩለይ ምእንታን መደበይ ክጅምር። ጽቡቕ ትስምዒ ኣለኺ ጋሻና፣ ጽቡቕ ትስምዒ ኣለኺ። ቀጽሊ። ኦኬ፣ ሕራይ። ኣነ እሙን መጀመርታ የቐንየለይ ነዚ ዕድመ እዚ ዝምለይ ከየመስገንኩም ክሓልፍ ኣይደልን እየ። ምኽንያቱ ዋላ እውን ስጋብ ኣብዚ ክበጽሕ ኣይኹን፣ ግን ከም ኤርትራዊት መጠን ብዛዕባኺ ገለ ክትብልና ኢልኩም ብዝዓደምኩምኒ ግን ከየመስገንኩም ክሓልፍ ኣይደልን እየ። ብምቕጻል ኣነ እሙን ዓብደልቃድር እበሃል። ብ1983 ተወሊደ ኣብ ሊባን ዓዲ ማለት እዩ። ኣብ ሰዓት እዚ ኸዓ ኣደ ሰለስተ ቆልዑን በዓልቲ ሓዳርን እየ ክብል እፈቱ። ብምቕጻል ናተይ ህይወት ካብ ንእሽተይ ዳርጋ ኣብ ሓዳር እየ ተቖሪነ፣ ኣብ ሓዳር እየ ከዓ ዘለኹ ስጋብ ሰዓት እዚ ማለት እዩ። ከም ዘበርከትክዎ ወይ ዝሰራሕክዎ ነገር ብዙሕ ኣሎ ክብል ኣይክእልን እየ፣ ምኽንያቱ በዓል ብምዃነይ ማለት እዩ። ከም ሰብ፣ ከም ኤርትራዊት መጠን ግን ኣብ 2007 ስጋብ 2008 ኣብ ከተማ ተሰነይ ከም መራሒት ጉጅለን ወይ ከዓ ዓቢ ነገር ኣይኮነን፣ ግን ግዴታ ኣብቲ ህዝብኻ ተሳተፍካዮ ነገርን ወይ ከዓ ዝሰራሕካዮ ነገርን ዓቢ ዋላ ኣይኹን ነቲ ህዝቢ ንምልላይ ብምባል እየ ዘቕርቦ ዘለኹ። ኣብኡ ከዓ ከም መራሒት ጉጅለን ወይ ከዓ ካልኣይቲ ነገር ዝነበረትኒ ስራሕ ከዓ ከም እዞም ግዳም ሓደር መንእሰያትና ወይ ከዓ ደቂ ኣንስትዮና ብመነባብሮ ጸገም ኣብ ዘየድሊ ኩነታት ዝወድቃን ወይ ከዓ ዝነበራን ከም ምንዝርና ኹን ካልእ ኹን ስርቂ ኹን፣ ብወገን ደቂ ተባዕትዮ ኹን ብወገን ደቂ ኣንስትዮ ንዓኣተን ናብ ንቡር ህይወት ምምላስን ብሽግር መነባብሮ ናብ ሕማቕ ዝተዋፈራ ንዓኣተን ከዓ ናብ ንቡር ህይወተን ንምምላስ ዝብል ምኽንያት ከዓ ሰሪሐ ማለት እዩ። ነዊሕ ዓመት ኣይኮነን፣ ግን ኣብቲ ሓፂር ግዜ ብዙሕ ነገር እውን ኣብ ልበን ዝተመልሸን ዝኣለያ ኣሕዋትናን ወይ ከዓ ኣሓትናን ኣለዉ ማለት እዩ። ስለዚ ኣብኡ ይነጥፍ ነይረ ስጋብ 2018 ማለት እዩ፣ ናይ 2008 ማለት እዩ። ብድሕሪኡ ከዓ ናብራ እንዳተረረ ኩሉ መናብሮ ኣሰቡትካ ውትድርና ኮይኖም እቲ ናብራ እንዳኸበደ ምስ ከደ ከዓ ከም ሰበይ ንሱዳን ተሰዲደ መፅየ ማለት እዩ። ኣብ ሱዳን ኣብ መዓስከር ከዓ ልክዕ ኣነ እግሪ ህዝበይ ክጎይ ዝደሊ፣ ሽግር ህዝበይ ሽግረይ ስለ ዝኾነ ከዓ ቁሩብ ምስቲ ቋንቋ ክእለት ዝነበረኒ ኣብ መዓስከር ንኣሕዋተይ ብቋንቋ ዝተሸገሩን ብካልእ ዝተሸገሩን ከም ሰራሕተኛ ኮይነ ምስቶም ዩንስኣር ኣብ ሸገራብ ዝነበሩ ኣትየ እውን ኣብቲ መዓስከር ማለት እዩ ንብዙሓት ኣሕዋተይ ኣብ ምስላጥ ወረቃቅቲ ዋላ ዓቢ ነገር ኣይኹን ግን ገለ ሰባት ኣብኡ ዝነበሩ ዝዝክርዎ ኮኑ ማለት እዩ። ከም ምሕጋዝ ነቲ ህዝበይ ብዙሕ ተሸገረ ሰብ ዓቕመይ ናይ ምስላጥን ወይ ከዓ ናይ ምቅልጣፍን ተኽእሎ እውን እሰርሕ ነይረ ክብል ዝኽእል ዓቢ ኣይኮነን፣ ግን ከም ሰብ ትኽጎ ዝገበርክዎ ወይ ከዓ ኣብቲ ህዝበይ ዘለና ኣረኣእያ ክገልጽ ዘልየ። ከየንዋሓልኩም፣ ብድሕሪኡ እውን 6 ዓመት ኣብ ሱዳን ተቐሚጠ ኣነ። ድሕሪ 6 ዓመት እውን ናብ ከተማ ኖርወይ መፅየ ማለት እዩ። ሕጂ ከዓ ምስ ደቀይን ምስ ሓዳረይን ኣብ ኖርወይ ይቕመጥ ኣለኹ ማለት እዩ። ኣብዚ ማስ ሜዳ ትርእዩኒ ኢኹም። ኣብዚ ማስ ሜዳ ከንጥፈኒ ወይ ከዓ ክወፆ ዘገድደኒ ከዓ ፍቕሪ ህዝበይኒ ፍቕሪ ሃገረይኒ እዩ ማለት እዩ። ኣብዚ ማስ ሜዳ እዚ ክወፅእ ከለኹ ዋላ ሓደ ሰብ ዝወከለንን ወይ ከዓ ክሓግዝና ወይ ከዓ ስርሕልና ዝበለኒ ሰብ ሃልዩ ዘይኮነ፣ ኣነ ግን ነቲ ጓል ኣንስተይትስ ብዙሕ ፀቕጥታት ከም ዘለና እውን ንዝኾነ ኤርትራዊ ክውል ኣይኮነን። ግን ኣነ ነዚ ኩሉ እዚ ጥሒሰ ግን እቲ ህዝበይ ላዕልን ታሕትን ክብል ምስ ረኣኹ ኣብ መንጎ ህዝቢ ኤርትራ ተቃውሞ ወይ ደጋፋይ ዝበሃል ነገር ኮይነ ክሰርሕን ነቲ ህዝቢ ከረዳድእን እየ ተበጊሰ። እሱ ናተይ እቲ ኣርእስቲ ማለት እዩ። ስጋብ ሕጂ እውን ኣብኡ ፀኒሐ ንክልቲኡ ዕድል እንዳሃብኩ ማለት እዩ ክሳተፍን ክሰርሕን ፀኒሐ ማለት እዩ። እንተረኣናዮ ግን ኩሉ ግዜ ለውጢ ዘይብሉ ህይወት ስለ ዝኾነ ኩሉ ግዜ ኣብ ለውጢ ዘለዎ ክንጎይ እምበር ኣብ ለውጢ ዘይብሉ ጥራይ ከነዕገርግር እውን ትርጉም ስለ ዘይብሉ ብምባል ከዓ ነቲ ዝነበረኒ መደባት ኣብ መንጎ ኮይኑ ክሰርሓሉ ተበጊሰ ዝነበርኩ ንዕኡ ኣቋሪፀ ልክዕ ምስቶም ንሰላምን ፍቕርን ሃገሮም ዝደልዩን ውፅዓትን ኣሕዋተይ ጠጠው ኢለ ኣንኳራኳ ደኣ ካብቲ ዝነበረኒ ንላዕሊ ከበርክት ብምባል ከዓ ኣብ ሰዓት እዚ ከዓ ኣብቲ ንስለ ደላይ ፍትሒ ወይ ከዓ ንስለ ፅቡቅ ኤርትራ ንኤርትራ ንብርሃን ንምምፃእ ኢሎም ዝሳተፉን ወይ ከዓ ዘለውን ኣሕዋትና ናብኡ ክፅምበር ተፀሚረ ማለት እዩ። ስለዚ እዚ ታሪክ ህይወት ናተይ። የቐንየለይ። ኣብዚ ናይ ሎም መዓልቲ መደበይ ተዓዲመ መፅየ ዘለኹ ከዓ ኣነ ብዙሕ ክእለት እኳ የብለይኒ፣ ዋላ ኣብ ኣዘራርባ ክሓፅረኒ ክእል ወይ እውን ካልእ፣ ግን ብዝዓቕመይ ከምቲ ደፊረ ንማስ ሜዳ ወፂአ ክቃልሖ ዝኸኣልኩ ደፊረ ከዓ በቲ ዘለና ዓቕመይ ዝጎደለኒ እቶም ኣሕዋተይ ክትምልኡለይ ምዃንኩም ስለ ዝኣምን ከዓ ነዚ ናይ ሎም መዓልቲ መደብ ከዓ ዕድምቲ ኮይነ ጋሻኹም ቀሪበ ኣለኹ። ኣላህ ከዓ ከምቲ ህዝበይ ክኾነለይ እቲ ዘውፅኦ ቃላት ከዓ ይምነ ማለት እዩ። ምኽንያቱ ኩሉ ግዜ ኣብ ትሕቲ ህዝበይ ስለ ዝኾንኩ ማለት እዩ። ስለዚ ናይ ሎም መዓልቲ መጀመርታ ኣርእስተይ ወይ ከዓ ሰለስተ ኣርእስቲ ተተሓሓዘ ቀሪበ ዘለኹ፣ ህልውናታትን ሓድነትናን ወይ ከዓ ጥምረትናን ዝብል ኩሉ ተተሓሓዘ እዩ። ፈላይ እኳ የብሉን። እቲ ህሉው ኩነት ክጅምር ማለት፣ ህሉው ኩነታት ክንብል ከለና እዚ ሕጂ ንሪኦ ዘለና ማዕበል ናይ ህዝቢ እዩ። እቲ ህሉው ኩነት ኮይኑ ቀንዲ ከዘርበኒ ዘለ ማለት እዩ። እህውኸኩም እንድሕር ኣሎ ኮይነ ምናልባት ኣብ ዘረባ ብጣዕሚ ቀልጥፍ እየ መስለኒ፣ ጸሓፉለይ ንገሩኒ። ምኽንያቱ ቀስ ክብል እንድሕሪ ትደልዩ ኣለኹም ወይ ከዓ ህውኸኩም ከይህሉ። መዓልቲ እዚ ማዕበል ህዝቢ ናይ ብሓቂ ዶ ሕጉስ እዩ? ብምፍላጥን ብዘይምፍላጥን ሰብ ጠጠው መጠው ክብል ዝጸንሐ ሰብ ሕጂ ግን ዳርጋ ኩሉ እቲ ህዝቢ ኤርትራ ተረዲእዎን ፈሊጥዎን እዩ ዘሎ እየ ክብል ዝኽእል ኣነ። ናይ ብሓቂ ግን እዚ ማዕበል እዚ ተሲኡ ዘሎ ጠርናፊ የድልዮ እዩ። እዚ ጠርናፊ ናይ ብሓቂ ንዓና ሎሚ ዘይተስአ ሰብ የለን። ጥራይ ከም ወፂና ንዛረብ ወይ ከዓ ወፂኡ ዘሎ ጥራይ ዘይኮነ፣ ዋላ ኣብ ውሽጡ ኮይኑ ሓሲብዎ ዘሎ ሓሳባት ህዝቢ ኤርትራ ሲ ርኡይ እዩ ማለት እዩ። ምስ ተሲእዎ ዘሎ ማዕበል ግን ኣብዚ እንታይ ክንገብር ኣለና? ጠርናፊ የድልየና ኣሎ። ምኽንያቱ ሓደ ሰብ ስዐ ብሃይማኖታዊ ደረጃ ከይሰስዐ፣ ብኣውራጃዊ ደረጃ ከይሰስዐ፣ ብኻልእ ሕልፍነት ከይሰስዐ፣ ስለቲ ህዝቢ ኤርትራ፣ ስለቲ ውፅእ ህዝቢ፣ ስለቲ ኣብ ስደትን ከርተትን በልዩ ዘሎ ህዝቢ፣ መንእሰያት ወይ ከዓ ኣዴታት ኣቦታት ማለት እዩ። ነዚስ ብኸመይ ኢና ሰሪሕና፣ ዓቢ ጥርናፈ ጌርናስ ነቲ ዘድሊ ነገር ክንበፅሖ ኢልና ክንሓስብ ክንክእል ኣለና። ብፍላይ ኣብቶም ሰባት ነዚ ሕጂ ምሁራት ኣሕዋትናን ኣያታትናን ወይ ኣቦታትናን ነዚ ሒዝኩሞ ዘለኹም መገዲ ናይ ማዕበል ተበግሹ ዘሎ ኩነታት፣ ብኣኼባታት እናተገበረን ብኻልእን ዝኸይድ ዘሎ፣ ኣብ ቁም ነገር ክውዕል ናይ ብሓቂ ፃዕሪ ክንገብረሉ ክንክእል ኣለና። እዚ ህዝቢ እዚ ተሲኡ ዘሎ መንእሰይ ጥርናፊ እዩ ዘድልዮ ዘሎ። ሙሉእ ሓይሊ ኣለዎ ዝኾነ ነገር ክገብር፣ ሙሉእ ድሌት እውን ኣለዎ፣ ነዚ ጨኳኒ ስርዓት ከውፅእ ማለት እዩ። ግን እንታይ ክኸውን፣ እንታይ የድልዮ ኣሎ? ጠርናፊ የድልዮ ኣሎ ማለት እዩ። እቶም ኣሕዋትና፣ ኣነ መልእኽቲ ክሕልፎ ዝደሊ ሕጂ፣ እቶም ምሁራት ኢና ወይ ከዓ ነዛ ሃገር እዚኣ ብዝተፈላለየ መገዲ ሰሪሕና ብዝብፃሕ ክነብፅሓ ኢና። ነቲ ዘሎ ወለዶ ሒዝና፣ ኩሉ እኳ ሓላፊ ኣይኮነን ዝኸውን፣ ኩሉ እኳ ክኢላ ኣይኮነን፣ ግን ሓደ ክኢላ ጨቅኒ ሓደ ዘይኮነ ሰብ የድልየካ ማለት እዩ። ነዚ ሕጂ ውዑይ ማዕበል ተሲኡ ዘሎ መንእሰይ ኣብቲ ሓደ ነገር ንኸብፅሖ፣ መዕለቢኡ ንኸብፅሖ ናይ ብሓቂ ሕልና ዘለዎ ሰብ ኣድልየና ኣሎ ማለት እዩ። ሕልና በቃ፣ ሕልና ክብል ከለኹ ብልቢ ኣብ ሕልፍነት ስስዐ ዘይኮነ ዘለና፣ ዘለዎ ሰብ ዘይኮነ፣ ሃይማኖታዊ ፀግዒ ከይገበረ፣ ኣውራጃዊ ፀግዒ ከይገበረ፣ ናይ ብሓቂ ክሕልፎ ዝደሊ ደጋጊመ መልእኽቲ ሕልና ዘለዎ ሰብ ኣድልየና ኣሎ ማለት እዩ። ስሱዓት ከይኮና ኣብ ሕልፍነት ማለት እዩ። እቲ ቀንዲ ክንሰርሖ ዝግባኣና ወይ ከዓ ንዓና ክጥርንፉና ዝኽእሉ ኣሕዋትና፣ ኣያታትና፣ ምሁራትን ንህዝቢ ኤርትራ ከመሓድሩ ዝኽእሉን ኣለና ኢልኩም ትምክሑ ጀጋኑ ኣሕዋትና፣ ንስኻትኩም ልክዕ ሕልና ክህሉ ኣለዎ ማለት እዩ። ኣነ ማለት ካባኹም ክስታይ ኮይነ ኣይኮንኩን፣ ግን ናይ ብሓቂ ኣብ ሰዓት እዚ ሕልና እንከላይ ዘድልየና ሰባት ኢና ማለት እዩ። ሕልና እዩ ከዓ ንወዲ ኣብ ዝብፃሕ ደብፅሑ ማለት እዩ። ናይ ዝኾነ ፀግዒ ከይኮንና ነዚ ዝካየድ ዘሎ ኣኼባታትን ወይ ከዓ ተሓሲቡ ዘሎ ባይቶታትን ወይ ካልእን ነዚ ብኸመይ ኣብ ቁም ነገሩ ይውዕል ኣብ መዓልቱ ምክሳስ ዘይብሉ ምርድዳእ እምበር ምክሳስ ክህልዎ ይብሉን። ምርድዳእ ግን ክህሉ ኣለዎ። ምክንያቱ ገለ ሰባት ትርኢ ካብ ገለገለ፣ ኣነ ፍትሒ ዋላ ኣብ መንጎ ኮይነ ይከታተል፣ ምስቲ ህዝቢ ይዘራረብ፣ ዕሙቕ ኢለ እውን ብዙሕ ኣይፈለጥክዎን። ግን ክትሪኦ ከለካ ገለገለ ብገለ ነገር ኮርዮም ወይ ከዓ ተቢሎም ክወፁ ክትርኢ ከለካ ወይ ከዓ ክዘራረቡ ከምዚ ኮይነ ኣለኹ፣ እዚ እንድሕር ዘይኮነለይ ክብሉ ክትሰምዕ ከለካ እቲ ንእሽተይ ኣፍልጦ ዘይብሉ መንእሰይ እንታይ እዩ ዝኸውን? እሞ እንታይ ደኣ ከምኡ ዝብሉ ኣለዉ? እንታይ ንክንከውን? ስለዚ እንታይ ክኸውን እቲ ሰብ ማለት እዩ? ኩሉ ግዜ ሰብ ሞራል እዩ ዘድልዮ። ኣብኡ ኣብ ስራሕ ግዴታ ዕንቅፋት ከጋጥም ምዃኑ ይርዳእካ እዩ፣ ወይ እውን ዘይምርድዳእ ከጋጥም ምዃኑ ይርዳእካ እዩ። ኣብታ መስርሕ እንድሕር ኣለኻ ግን ንስኻ እንታይ ኮንካ ኣለኻ ማለት እዩ? ንስኻ ልክዕ ከምዚ ሓደ ነገር፣ መፅዓን ንኣድግስ መፅዓን ጌርካ ክትፅዕኖ ሓቂ፣ ንስኻ ከዓ ህዝቢ ንዓኻ መፅዓን ፅዒንካ እዩ ዘሎ ማለት እዩ፣ ሓላፍነት ሂብካ ኣሎ ማለት እዩ። ስለዚ ወይ ከዓ ብዛዕባ ከምኡ እንድሕር ትሰርሕ ኣለኻ ኮንካ ኩሉ ግዜ እንታይ ክትኮን ኣለካ? ተፃዋርነት። ኣነ ሎምስ እዚ ደስ ኣይበለና ኣሎ እዚ ኣሰራርሓ እዚ ኢልካ ክትገድፎ ጀሚርካ፣ እቲ ካልእ ብደገ ዘሎ ናትካ መርኣያ ህዝቢ ተፀባይ ጥራይ እንታይ ይኸውን ማለት እዩ? ተስፋ ይቆርፅ። ኣብ መዓላ ዝበፅሕ ዘሎ ኮይኑ እውን ኣይስምዕን እዩ ዝስራሕ ዘሎ ማለት እዩ። ስለዚ እቲ ዘይምርዳእ ዘጋጥም ኣብ ውሽጥኻ እንታይ ክኸውን ኣሎ ወይ ኣብ ውሽጥኹም ማለት እዩ፣ ኩሉ ግዜ ተፃዋርነትን ኣብ ውሽጥኹም ምፍታሕን ክህሉ ኣለዎ፣ ሞራል መንእሰያትና ከይብተኽ ማለት እዩ። ምክንያቱ እዚ መፃኢ ሕጂ እዚ ተጀሚሩ ዘሎ ማዕበል ኣብዚ ዘይኮነስ ኣብ ዓድና ከብቅዕ ኢና ንደሊ ዘለና። ኣብ ዓድና በፂሑስ ኣብቂዑ ክንሪኦ ኢና ንደሊ ዘለና። ስለዚ እዚ ከዓ እንታይ ክኸውን ኣለዎ? ኣብቲ ናይ ኩሉ ህዝቢ ኤርትራ እንዲ እዚ ናይ ውልቂ ሰባት ከም ዘይኮኑ ርዳእኒ፣ ግን ግዴታ ከዓ ምሁራትን ዓበይትን ከም ዘለዎ ከዓ ክርዳእና ክኽእል ኣለዎ። ስለዚ እቶም ነዚ ሓላፍነትና ወሲድና ነቲ ህዝቢ ሒዝና ኣብ ዝብፃሕ ክነብፅሖ ኢና ትብሉ ሰባት ብሕልና ክሰርሕሉ ብሽመይን ብሽምቲ ኩሉ መንእሰይኒ ይላበወኩም ማለት እዩ። ምክንያቱ ናይ ብሓቂ ሓላፍነት ዘድልዮ ጉዳይ ስለ ዝኾነ ማለት እዩ። ወይ ከዓ ከም ዝበልኩኹም ንዝኾነ ነገር ዘይውክል፣ እንታይ ደኣ ንስለ ህዝቢ ጥራይ ዝውክል፣ ስለ ኤርትራ ዝውክል ጥራይ ክኸውን ኣለዎ። እቲ ነዚ ጉዳይ እዚ ሒዙ ኣብ ዝብፃሕ ከብፅሕ ዝብገስ ሰብ ናይ ዝኾነ ፀግዒ ዘይኮነ ናይ ስለ ህዝብን ስለ ኤርትራን ውፉይ ክኸውን ኣሎ ማለት እዩ። ሕልና ዘለዎ ሰብ ማለት እዩ። ስለዚ እዚ መንእሰይ ጠርናፊ ድልየለ ክብል ዝኽእል ኣብኡ ከዓ ኣብኡ ከለኹ ከዓ እንታይ ክብል ደሊ፣ ህዝቢ ኤርትራ ሲ ተቃዋሚ ኣይኮነን ነይሩ። ህዝባዊ ግንባር ነይሩ። ድሕሪ ህዝባዊ ግንባር ከዓ ህግደፍ መፅዩ ማለት እዩ። ድሕሪ እዚ ህግደፍ ከዓ እዚ ንሪኦ ዘለና ሕንፍሽፍሽ ምስ ተፈጠረ ከዓ ገሊኦም ኣሕዋትና 30 ዓመት ወይ ከዓ 20 ዓመት፣ 10 ዓመት ዝተቃወሙ ኣለዉ። እቲ ዝበዝሐ ህዝቢ ግን እቲ ኣብቲ ውሽጢ ፀኒሑ ዝመፅእ ግን ሕጂ እዩ። ስለዚ ኣነ ቀደም ሒዘ ተቃዊሞሞኒ፣ እዚ ዝመፅእ ዘሎ ህዝቢ እዚ ሲ ዕድል የብለይኒ ወይ ከዓኒ ክኣምኖ የብለይኒ ክንብል የብልና። ምክንያቱ ህዝብኻ እዩ፣ ኣካል ናትካ እዩ። ብደይ ብኡ ትበፅሖ ነገር የብልካን ማለት እዩ። ስጋብ ብደይ ብኡ ትበፅሖ ነገር ዘይብልካ ነቲ ዝነበረ ነቲ ዘሎ ስርዓት ሒዱ ወይ ከዓ እዚ ስርዓት እዚ ሲ ስጋብ መዓስ እየ ተጨኪኑ ክፅበዮ ለውጢ ዘይብሉ ኢሉ እንድሕር መፂካ ሃንጎፋ ኢልካ ኣንኮራ እኳ ደኣ ልዕሊ እቲ ንስኻ ትኣምነሉ እምነት ወይ ከዓ ልዕሊ እቲ ንስኻ ሒዝካ ዘለካ ዕላማ ንኽኣምን ክትሰርሓሉ ኣለካ ማለት እዩ። ምክንያቱ ክፋል ናትካ እዩ፣ ኣካልካ እዩ። ስለምንታይ ኢና ንሕና ንህግደፍ ሒዝናዮ መፂና እሞ ሒዝናዮ ንምት ስለ ዝብሉ ዘለዉ ዘይኮኑ ንቃወሞም ዘለና ወይ ትቃወሙ ዘለኹም ማለት እዩ። ስለዚ ሒዘዮ ነይረ፣ ቀደም ሒዘዮ ተቃዊሞ እሞ እቲ ብሕጂ ዝመፅእ ዘሎ መንእሰይ፣ እዚ ኩሉ መንእሰይ ሕጂ ተላዒሉ ዘሎ ሲ እንድሕሪ ኣብቲ ውሽጢ ኣትዩ ኢዱ ዘየንብር ኮይኑ ወይ ከዓኒ እንድሕሪ ሌላ ጉሌላ ዝግበር ኮይኑ ወይ ከዓ ከምዚ ፀግዒ ዓይነት ንሪኦ ኮይና እቲ ህዝቢ እውን ቀኒዑ ኣይክሰርሕን እዩ ማለት እዩ። ልዕሊ ዝኾነ ይኹን እኳ ደኣ ናይ ብሓቂ ክሒዱ ነቲ ዝነበረ መንግስቲ ኣየድልየንን እዩ ወይ ከዓ ስርዓት ማለት እዩ ኣየድልየንን እዩ ኢሉ እንድሕር መፂኡ ኣሎ እዚ መንእሰይ እዚ ኣንኮራ ካብኡ ንላዕሊ ጌርኩም ካብቲ ነብስኹም ንላዕሊ ጌርኩም እንድሕር ተቐቢልኩሞን ኣኽቢርኩሞን እቲ ዝተረፈ ሰብ እውን ስዒቡ ንክመፅእ ዝዓግቶ ነገር የለን ማለት እዩ። እንድሕሪ ንዕኡ ከተቃሽሽዎን ወይ ከዓኒ ብድሕሪት ጥራይ ክሰርዕዎ ጀሚርኩም ግን እቲ ዝመፅእ ክላእ እዚኦም ከምዚኦም ክብሉና ብምባል እንታይ ክኸውን ዋላ ክመፅእ እንዳሓሰበ ነቲ ስርዓት ገዲፉ ነቲ ህዝቢ ኣጆኻ ክብል እንዳሓሰበ እንታይ ክኸውን ማለት እዩ፧ ስጋዕ ዝኾነ ድኸውን ተፀቒጠ ዘይፀንሕ ብምባል ከዓ ንድሕሪት ይምለስ ወይ ከዓ ኣብ ላንጋ ላንጋ ፀንሕ ማለት እዩ። ስለዚ እቶም ጀሚርናዮ ኣለና ወይ ከዓ ነርና ኢና ንክንድዚ ዓመት ሰሪሕናሉ ኢና ያ ንስኹም ዝሰራሕኩሞ ስራሕ ንሳቶም ከዓ ይስዕቡኹም ኣለዉ። ስለዚ ንሰዓቢኻ ማዕረ ነብስኻ ኢኻ ተከፍሎ ነቲ ዝስዕበካ ዘሎ ሰብ። ምክንያቱ ስለምንታይ ውሑዳት ስለ ዝነበርኩም ወይ ከዓ ብውሑዳት ሰባት ሃገር ስለ ዘይትውነን ኢኹም ስጋብ ሕጂ ኣብቲ ዘለኹም ዕላማ ዘይበፃሕኩም እምበር ብዙሓት ኣያታትናን ኣሕዋትናን ካብቲ ዝኣቱ ሒዙ ናፅነት ዘይተቐበልዎን ናፅነት እውን ኣለውና እኳ ዘይብልና ኣይኮናን። ግን ብውሕድ ሰብ ሃገር ስለ ዘይትውነን ግን ስጋብ ሕጂ ዕድሚኦም ሙሉእ ዝኣረጉ ኣሕዋትና ኣለዉ። ነታ ዝደለይዋ ኤርትራ ስጋብ ሕጂ ዘይረኣይዋ ዘይረኸብዋ ማለት እዩ። ማዕበል ህዝቢ እንድሕር ተላዒሉ ግን ኩሉ ግዜ ህዝቢ ህዝቢ ስለ ዝኾነ ማለት እዩ ኣብቲ ዝብፃሕ ክትበፅሕ እውን ዝዓግተካ የለን። ስለዚ ኣብቲ ፅንሕ ይፅናሕ ህዝቢ ናትካ ኣካልካ ኤርትራዊ ኮይኑ እንድሕሪ ኣነ ኣብዚ ጉዳይ እዚ ኣብቲ ዝነበርክዎ ጉዳይ ኣይተቐበልክዎን ዋላ እውን ስጋብ መዓስ ተጨኪኑ ክፀንሕ ኢሉ እንድሕሪ መፂእካ ኣንኳራ እኳ ደኣ ልዕሊ ህይወትካ ኢኻ ነቲ መስርሕን መትከልን ክትህቦ ዝግበኣካ። ስለምንታይ እንድሕሪ ኢልካ ማዕረ ክንደይ ንህዝቢ ትሰብኽን ትስሕብን ከም ዘለኻ ሓይሊ ናትካ እዩ ማለት እዩ። እዚ ኣብዚ ነይሩ እዚ ኣብቲ ከይዱ ዘይኮነ ሕጂ ኣብ ምንታይ ኣሎ ሕጂ ስዒብኒ ካብ ሃለዎ ንሱ ተመሊሹ እውን ሰዓብቲ ክመፀኒ እቲ ህዝበይ ክስዕበኒ እቲ ህዝበይ ክጎየኒ ብምባል ተመሊሽና እቲ ደድመፀ ሰብ ኢና ከማን ዓብ ዕድልን ወይ ከዓ ዓብ ባይታን ክንከፍተሉ ዝግበኣና። ንስኻ ደኣ ብዓብዩ እቲ መስርሕ እንዲኻ ሞያኻ እኮ ጥፉእ ኣይኮነን። ንሕና እኮ ዋላ ሕጂ ንህዝባዊ ወይ ከዓ ንህግደፍ ዋላ ሕጂ ብሕማቕ ነገር ሕማቕ ገይሮም ኢልና ነልዕሎም ወይ ከዓ ንህዝብና ጨኪኖሞ ኢልና ነልዕሎም እምበር ሕሉፍ ታሪኾም እኮ ንህዝባዊ ግንባር ኣይንድምስሶን ኢና። ምክንያቱ ንሳቶም ህዝባዊ ግንባር ተተይህሉ ኤርትራ ሕጂ ብሰዓት እዚ ምሃለወትን ማለት እዩ። ወይ ከዓ ህግደፍ ኣብ ሰዓት እዚ ኣይምሃለውን ማለት እዩ። እቲ ናይ ቀደም ስኒትን መሓባን ተተይህሉ ነይሩ ማለት እዩ። ስለዚ እቲ ኣብ ምቋም ዝፀናሕካ ሰብ ኣለኻ። እቲ ታሪክ መን እዩ ጀሚርዎ? ታሪክና እኮ ምዝግብ እዩ ህዝቢ ኤርትራ። ስለዚ ኣነ ጀሚረ እሞ ኣነ ኣብቲ ተቃውሞ ስለ ዝፀናሕኩ ኣነ ጥራይ ክሰርሓሉ ዘለና ወይ ከዓ ኣነ ጥራይ ነዚ ሜዳ እዚ ክገብሮ ዘለኒ እንድሕር ንብል ኮይና ሰዓብቲ እውን ኣይንረክብን ኢና። ነቲ ተሲኡ ዘሎ ማዕበል እውን ላንጋ ላንጋ ክንገብሮ ኢና ማለት እዩ። ስለዚ እዚ ካባይ ምኽሪ ከም ዘይትደልዩሉ ይፈልጥ እየ ኣነ። ምክንያቱ ኣነ ግዳንቲ ዓቕምኒ ብዝኾነ ይኹን ማለት እዩ። ክንደይ ምሁራትን ኣሕዋተይን እያታይን ትገብርዎ ዘሎ ደፊረ ከም ዘለኹ ይርድኣኒ። ከምዚ ኢለኩም ግን ግዴታ ከ ኣለኒ ከም ኤርትራዊት ሓፍትኩም እቲ ዝመስለኒ ክነግረኩም ማለት እዩ። ምክንያቱ ተሰሚዕካ ገለ ትማል ምስ ህግደፍ እንዲ ነይሩ ብለካ፣ እስኻ ከ ቅድሚኡ በይ ዲኻ ነርካ? ስለዚ ከምኡ ምዃኑ እንድሕር ኣሚንካ ሰብ ኮ እንዳጎስኮሰ እዩ ህዝቢ ዝስሕብ ማለት እዩ። ዋላ ካብ ህዝባዊ ግንባር ንክተምፅእዎ እኳ ካብቲ ባ ዝነበረ ናይ ህግደፍ ስርዓት ዝነበረ ሰብ እኮ ጎስጓስ ኣድልየና እኳ እዩ ንክነምፅኦ ማለት እዩ። ኣብኡ ነይሩ ኢልና እንድሕር ኮይንና ክንሓፅሮ ኮይና ሲ ፍርቂ ክፋል ኤርትራዊ ዘይኮነን እዩ እሱ። ኤርትራዊ ዘይኮነን እቲ ህዝቢ ዘሎ። ነዚ ኤርትራ እዚ እውን፣ ነዚ ኤርትራዊ እዚ ግን እንታይ ንክንገብሮ ዝግባኣና? ኣንኮራ እኳ ደኣ ክንጉስጉሶ፣ ናባና ክነምፆ እምበር ትማል ኣብኡ እንዲ ነይሩ ሕጂ ኣብዚ መስርሕ እዚ ኣይሳተፍን እዩ ወይ ከዓ ኣብዚ መስርሕ እዚ ክእመን የብሉን እንድሕር ንብል ኣለና ኮይና ተመሊስና ፀላእቲ ኢና ንፈጥር ዘለና ማለት እዩ። ነቲ ኣብ ስርዓት ዝፀንሐ ህዝቢ ክንስሕብ እንድሕር ኮይና፣ ነቲ ኣብኡ ዘሎ ህዝቢ ክንሰብኮ እንድሕር ኮይና ናይ ብሓቂ ክፉት ዕድል ክንከፍት ኣለና ማለት እዩ። ክንሰርሕ ከዓ ክንክእል ኣለና። ኣነ ስለ ዝጀመርክዎ ብናተይ መገዲ ዝውዳእ፣ ኣነ ከምዚ ኣኼባ ዝኸይድ፣ ኣነ ከም ዝሰርሕ ወይ ከዓ እሱ ኣብዚ እንዲ ነይሩ ዘይኮነ፣ ንስኻ ከበይ ኢኻ ነርካ? ካበይ ኢኻ ጫንፈር መፂኻ? ነዚ ፈሊጥና ኣስፊሕና ሓሲብና ሰርሓሉ ክንክእል ኣለና። እዚ ሕጂ ማዕበል ተሲኡ ዘሎ ብደቂቕ ክረአ ዝግብኦ ነገር እዩ። ኤርትራ ሕጂ እንድሕር ፈሽላ ፈሽልና ማለት እዩ። ንምንታይ? ቅድሚ ሕጂ ናይ በዓል ወዲ ዓሊ ፈሽልና፣ ናይ በዓል ሸኽ ሙሳ ፈሽልና። ዝኾነ ነገር እንድሕር መፅዩ ናብ ሃይማኖታዊ ደረጃ እውን ክፅጋዕ የብሉን። ምክንያቱ ንዓና ዘዛርበና ዘሎ እንድሕር እቲ ስርዓት ኮይኑ ህዝቢ ምስ ህዝቢ ባእሲ የብልናን። ህዝቢ ህዝብና እዩ፣ ሃገር ሃገርና እዩ። ብስርዓት ዝመፅእ ጠንቂ እንድሕር ብሃይማኖት ዋላ ኣስላማይ ጠንቂ ናይቲ ስርዓት እንድሕር ኮይኑ ተላዒሉ ኣሎ፣ ግን ንሕና ንግዜ ዕድመ ናቶም ንምንዋሕ ሃይማኖታዊ ደረጃ ኣይነፀግዕ። መዓስ ነቲ ሃይማኖት ኮይኑ ፀሪፉ ተሲኡ ዘሎ? መዓስ ነቲ ክርስትና ወይ ምስልምና ፀሪፉ ኮይኑ ተሲኡ ዘሎ? እቲ ስርዓት በዲልኒ ኢሉ እኳ እዩ ተሲኡ ዘሎ። እቲ ስርዓት በዲልኒ ኢሉ እንድሕር ውሽጢ ዓዲ ከም ናይ በዓል ወዲ ዓሊ ዋላ በዓል ሸኽ ሙሳ ሲ ህዝቢ ክርስትና ዝገይርኒ ወይ ከዓ ህዝቢ እስልምና ዝገይርኒ ይኮኑ ተሲኦም። እንታይ ደኣ እዚ ስርዓት እዚ ጨኪኑና፣ እዚ ስርዓት እዚ ኣብ ንኣምኖ ሃይማኖት መፀና ኣሎ ወይ ከዓ ስርዓት እዚ ስለምንታይ እዩ ኣብ ዘየድልዮ ዝኣቱ ዘሎ ብምባል እንድሕር ተሲኡ፣ ንስኻ ከ ኣይትደልዮን ዲኻ እዚ ለውጢ እዚ? ምንዋሕ ግዜኦም ንምሕላፍ ኣብ ፍርዲ ከይቀረቡ ዕድሚኦም ስጋዕ ዝውዳእ ንክፀንሑ ብምባል ዘቕርብዎ ዘለዉ ምድንጋራት ከነስተውዕለሉ ክንክእል ኣለና። ህዝቢ ኤርትራ እውን ሓንቲ ፈላይ የብሉን። ምክንያቱ ከስግኣና የብሉን። ሃይማኖታዊ ዝበሃል ኣብ ዓድና ኣብዚ ደገ ደኣ ሰብ ብዙሕ ይዛረብ እምበር ኣብ ዓድና ግን እዚ ቃል ኣብ ደገ ዝዝረብ ዘሎ ኣይንደግሞን ኢና። ስለዚ ኣብዚ ኮይና ዕድሚኦም ንምንዋሕ ዝገብርዎ ዘለዉ ስራሓት ሃይማኖታዊ ይኹን ኣውራጃዊ ይኹን ንሰምዖ ዘለና ወረ ወረ ጥራይ ኮይኑ ክተርፍ። ምክንያቱ ኤርትራ ንኤርትራውያን ምዃና እንድሕር ኣሚንና ዋላ ሓንቲ እውን ንዓና ዝኸልኣናን ዝዓግተናን ከምዘየለ ፈሊጥና ሓደ ኣካል ኮይንና ነቲ ዘሎ ስርዓት ኣውፂና ደሞክራሲ ዘለዋ ሃገር፣ ፍትሒ ዘለዋ ሃገር ክንተክል ኢና ንደሊ ዘለና ንሕና። ብሕጊ ትቕየድ ሃገር፣ ህዝቢ ዝመረፆ መንግስቲ ኢና ንደሊ ዘለና ንሕና። ሃይማኖታዊ ኣይኮነን ፀገምና፣ ዞባታት ወይ ኣውራጃታት ኣይኮነን ንሕና ፀገምና። ነዚ ክንገብር እንድሕር ኮይና ከዓ መን እዩ እዚ ሒዝዎ ዘሎ ወይ ከዓ ኣብዚ ኣብፂሕና ዘሎ እዚ ስርዓት እዚ? ስለዚ ነዚ ስርዓት እዚ ብኸመይ ኣኣልዩ ኢሉ ሓደ ሰብ እንድሕር ተበጊሱ፣ እሱ ብዛዕባ እቲ ስርዓት ዝሰርሕ ዘሎ ብዛዕባ ሃይማኖትን ኣውራጃን ስጋብ ዘይኮነ ክንሕግዞን ከነተባብዖን እኳ ዝግባኣና ማለት እዩ። ክንጥቀመሉ እቲ ተጀመረ ነገር ክንጥቀመሉን ከማን ይግባኣና። ስለዚ ብደቂቕ እቶም ኣብቲ መስርሕ ኣለና ኢልና ንምካሕ ወይ ከዓ ትምክሑ ኣሕዋትና ናያትና ብፍላይ ነዚ እቲ ቀንዲ ጎስጓስ ዘድልዮ ህዝቢ። ህዝቢ ኤርትራ ብሃይማኖት ከም ዘይፍለ ኣሚንና ክንጓዓዝ ኣለና። እዚ ንዕኦም ዕድመ ንምንዋሕ ዝጥቀምሉ ዘለዉ ግዜ ጥራይ እዩ። ስለዚ ቀንዲ እቲ ናህና ሓድነትን እቲ ንዓና ክጠምር ዝኽእል ነገርን ንሕና ህዝቢ ኢና ባዕልና ጠመርቱ፣ ንሕና ኢና ህዝቢ ባዕልና ከዓ ቀየድቱ ማለት እዩ። ህዝቢ ንዝኾነ ነገር ዝውስን። ንዓና ዝፈልየና ነገር ዋላ ሓንቲ የለን። ብሃይማኖታዊ ደረጃ፣ ብኣውራጃ፣ ዋላ ብካልእ ዝመፅእ ዘሎ እዚ ምውዕዋዕ እዚ ሕልፍነቶም ወይ ከዓ ንግዚኦም መናውሒ ጥራይ እዩ። ስለዚ ብዝኾነ ይኹን ዝተበገሰ ነገር ብዛዕባ ነዚ ስርዓት እዚ ዝትንክፍ ተኮይኑ በስላማይ ይኹን ሳናይ ኣንኳራ እኳ ደኣ ሃንጎፋይ ኢልና ተቐቢልና እቲ ክንጥቀመሉ እዩ ዝግባኣና ማለት እዩ። ስለዚ ኣጆና ክብል ትኽእል። ነዚ ሕጂ ተሲኡ ዘሎ ማዕበል መንእሰይ ከዓ ኣጆኹም፣ በቃ ኣጆኹም፣ ሃገር ናይ ሓደ ክልተ ዘይኮነት ናይ ሙሉእ ህዝቢ ኤርትራ ምዃንና ኣሚንና ነቶም ምሁራት ኣሕዋትና እንታይ ክንገብሩ ጥራይ ኢልና ዘይኮና ንፅበ፣ ንህና ሓይልን ንህና ጥምረትን ከዓ ንዕኦም ደገፍ እዩ፣ ነቶም ዝሰርሑ ዘለዉ መስርሕ ማለት እዩ። ስለዚ ጠሚርና ሓደ ኢድ ኮይና ሓደ ኣካል ኮይና እዚ ኩሉ መንእሰይ እዚ ኩሉ ዓብን ንእሽተይን ተሲኡ ዘሎ ሕጂ እዚ ዕድል እዚ ከየምልጠና፣ እዚ ዕድል እዚ ክንሰርሓሉ ሰሚርና፣ እዚ ዕድል እዚ ከይፈሽል። ምክንያቱ ስጋብ ክንዚ ተዋዓዊዑ ኣይፈልጥን እዩ ነይሩ ቅድም ማለት እዩ። ሕጂ ግን ኣብ ምንታይ ደረጃ ኢና በፂሕና ዘለና? ስለዚ ነዚ ዕድል እዚ ክንጥቀመሉ ኣለና ዝብል ኣነ ብፍላይ ነቶም ጠርነፍትን መራሕትን ኮይና ንሰርሕ ኣለና ወይ ከዓ ነዚ ህዝቢ እዚ ኣብዚ ጉዳይ እዚ ከነምፆ ንደሊ ኣለና ኢልና ሒዝናዮ ዘለና እዚ መስርሕ እዚ ኩሉ ግዜ እንታይ ክኸውን ኣለዎ ማለት እዩ? ተፃዋርነትን ስስዐ ሕልፍነትን ክህልወና የብሉን። ሃይማኖታዊ ፀግዒ ክህልወና የብሉን። ኣውራጃ እውን ከምኡ ማለት እዩ። ድሓር ከዓ ኣብ ዝግበር ኣኼባታት ከዓኒ እስኻ ቀደም ኣብ ምድጋፍ እዩ ነይሩ፣ ሕጂ መፅዩ፣ ወይ ከዓኒ ኣብ ሃይማኖታዊ ተኮይኑ፣ ኣብ ሃይማኖታዊ ኣብ ኣውራጃ ተኮይኑ እውን ኣብቲ ዝግበር ኣኼባታት ብማዕረ ሓላፍነት ተሰኪምና። ምክንያቱ ንምንታይ ብማዕረ እብል ኣለኹ ኣነ? ብማዕረ መበልየይ ነቲ ጉዳይና ከየናውሑ ምእንታን። ንኣብነት እዚ ዝነበረ ብቐዳማይ ኣብ ናይ ስዊዝ ዝነበረ ናይ በዓል ነጋሽ ዕስማንሲ እቲ ዝበዝሐ ሰብሲ እንታይ ይብል ነይሩ? ዝበዝሑ ኣስላም እዮም ነይሮም እንድሕር ተባሂሉ ዝበዝሑ እስላም ክንከውን ኣይንደልን ኢና፣ ዝበዝሑ ክስታን ክኾኑ ከዓ ኣይንደልን ኢና። ምክንያቱ ንምንታይ እዚ ነቲ ስራሕና ይዕንቅፎ ኣሎ ማለት እዩ። ንሕና ከዓ ክንዕንቀፍ ኣይንደልን ኢና። ስለዚ እቶም ትሰርሑ ሰባት ነዚ ጉዳይ ዝተመሓድሩ ቅድሚ ውሕጅ ከይመፀ መገዲ ውሕጅ ፅረግ እዩ። ስለዚ እሱ ምዃንኩም ኣሚንኩም ነዚ ጉዳይ ዝሰርሕ ሰብ ብማዕረ ርእዩ ነቲ ጉዳይ ከካይዶ ኣለዎ። ቅድሚ ምግባሩ ከይገበሮ ከሎ ነዚ ጉዳይ እዚ ክጥምቶ ኣለዎ። ምክንያቱ ንኻል ዝበሃል ካብ ሕጂ እኒኦ ንሕና ኣይንደልን ኢና። እንታይ ደኣ ዓወት እዩ ዘድልየና ዘሎ። ስለዚ ተጠንቂቕና ክንሰርሓሉን ክስርሑን ዝግብኦ ነገር እየ ክብል ዝኽእል ኣነ። ብዙሕ መንእሰያት ኣብ ፖለቲካ ኣፍልጦ ዘይብሉ፣ ሓደሽቲ ወለዶ ዝኾና፣ ኣሕዋትና ብዙሕ እዩ። ካበይ ጀሚርካ ማለት እዩ? ንዓና ጠርናፊ ዘድልየና በሊሕ ሰብ፣ ከምዚ እኳ ኣቐዲመ ብዘይ ገለ ነገር ነዚ ሕጂ ተሲኡ ዘሎ ማዕበል ሓደ ሰብ ግን ንዓና ነዚ ህዝቢ እዚ ኣለኹ ዝብል ብቕንዕና ማለት እዩ፣ ብቕንዕና ኩሉ ህዝቢ ተፃዊሩ ኣብ ሰዓት እዚ ተፃዋርነት የድልዮ የለ ሰብ፣ ቅንዕና የድልዮ የለ ሰብ። ምክንያቱ ምስ ቅንዕና ካብ ዝብፃሕ ትበፅሕ፣ ምስትውዓል የድልዮ የለ ሰብ። ስለዚ ነዚ ጉዳይ እዚ ኣስተውዒልኩምን ሓብሒብኩምን እዚ ዕላማ ተጀሚሩ ዘሎ ማዕበል መወዳእትኡ ኣብ ዓድና ክኾነለይ ክኾነልና ንምነ ማለት እዩ። ጥንቃቐ ዘድልዮ ስራሕ እዩ እዚ። ስለዚ እንሻኣላህ ትጀሚርኩሞ ዘለኹም ስራሕን ሓሳብን ኣብ ዓወት በፂሑ ክንሪኦን ናይ መወዳእታ ፀገምናን ሽግርናን ክኾነልና እዚ ዘሎ ሽግርን ከዓ ይምነ ማለት እዩ። ደቂ ኤረይ ማዕረይ ኩላትኩም ብዛዕባ ኣብቲ ሓድነት ንኩሉ ክተናኽፎ ፀኒሐ። ኣብቲ ሓድነትን ጥምረትን እውን፣ ከምዚ ክብሎ ፀናሕኩ እዩ። ንሕና ህዝቢ ኤርትራ፣ ወላ ሓንቲ ፈሪ የብልናን። ከምዚ ቀዲሙ ክብሎ ሓኩም ሓደ ጠቂሰ ፀኒሐ፣ ኣብቲ ህሉ ኩነታት ኣብኡ እውን ብዛዕባኡ ክዛረብ ፀኒሐ ማለት እዩ። ስለዚ ንሕና ጥምረት ህዝቢ ኤርትራ ሕጂ ይኮነን ተፈጢሩ፣ ጥሙር እዩ፣ በዓል ቁሱር እዩ። ከምዚ ዕንጨት ከይሕርክ ክኽኒልካ ጠሚርካ ወይ ከዓ፣ ኣሾኽ መሾኽ ትፀርጎ ፅሩግ እዩ፣ ጥሙር እዩ። በቃ ሕጂ ዝጠምሮን ዝዝርግሖን ሰብ የለን። ስለዚ ሓድነት ኣቦታትናን ሕድሪ ኣቦታትናን ዘውረሱና ጀጋኑ ኣሕዋትናን ዝሓለፉላ ሃገር ሕጂ ኣብ ደገ ኮይና ሃይማኖታዊ ደረጃ ኣውራጃዊ ደረጃ ኣልዒልና ዝብትኖ የለን። ዋላ እኳ ንኽስዖ እዩ ንግዜ መሕለፊ ኣብዚ ሆሆ ተበለ ሰብ ኣፍልጦ ዘለዋን ዘይብላን ኣብታ ውሽጢ ዓድና ግን እዚኣ ኣይትሰርሕን እያ። እዚኣ ካብ ዘይትሰርሕ ካብ ኮነት ከዓኒ ግዜኦም ንኸየናውሑን ሕልፍነቶም ንኸየናውሑን ነዚ ሸለል ኢልና ተሓለፍና ይሓይሽ እየ ዝብል ኣነ። ምክንያቱ ንሕና ቅዋም ዘለዎ ሃገር ክንተክል እንድሕር ኮይና፣ ሰላም ዘለዎ ሃገር ክንተክል እንድሕር ኮይና፣ ነዚ ሰላምን ወይ ከዓ ቅዋም ፀሊኡ ዘሎ ስርዓትን ነዚ ብኸመይ ይእለ፣ ብኸመይ ከ ስርዓት ሃገር፣ ቅዋም ዘለዎ ሃገር፣ ዴሞክራሲ ዘለዎ ሃገር ብኸመይ ከ ንተክል? እዚ ዘገድሰና ዘሎ እምበር ንሕና ሕጂ ምዕዶ ሃይማኖትን ምዕዶ ኣውራጃን ዘድልየና ኣይኮናን። ናህና ከም ዝበልኩም ጥሙር እዩ በቃ። ጥሙር ህዝቢ ስለ ዝኾነ ሕጂ እውን ዝፍንጥሕ ሰብ የለን። ምናልባት ንኽስዖይ ንግዜ ንምሕላፍ ንምስንኻል ዝስራሕ ነገር ክህሉ ይኽእል እዩ። እዚ ግን ዋላ ሓንቲ ፋሽል እዩ፣ ትርጉም የብሉን፣ ፋሽል እዩ ክተርፍ። ስለዚ ድሕሪ እቲ ሓድነትን ፍቕርን ድሕሪ እቲ ዴሞክራሲ ዘለዎ ሃገርን ምፍጣርና ብድሕሪ ኢና ንሕና ሰላምና ረኺብና። ድሕሪ ስርዓት እዚ ምፍንቃሉ፣ ድሕሪ ስርዓት እዚ ሕጊ ዘይደሊ፣ ዴሞክራሲ ዘይደሊ፣ ሕልፍነት መቂርዎ መዋእሉ ኣምፅአያ ሒዘያ ጥፋእ ዝብል ዘሎ መንግስቲ ወይ ከዓ ስርዓት ነዚ ብኸመይ መገዲ እዚ ማዕበል እዚ ኣልዩ ኣብቲ ሕግን ዴሞክራስን ትደሊ ሃገር ከም ዓለማ ክትስራዕ ኤርትራ ዓለም ብሕግን ዴሞክራስን እያ ትምራሕ ምሽ? ንሕና ከዓ ከምኡ ክንምራሕ ኢና ንደሊ። ነዚ ከዓ እዚ ሕጂ ተሲኡ ዘሎ ሓይልን ማዕበልን እሱ ወይ ከዓ እቲ ሓድነትን ጥምረትን እሱ እዩ ዘካይዶ ማለት እዩ። እስማዕ ኣለኹ ዶ? እስከ ዘረባ ንዊሕ ኣለኹ መስለኒ። እስማዕ ኣለኹ ዶ? ሕድሪ ጀጓንና ፅቡቅ ኣሎ ድዩ መደበይ? እወ፣ ፅቡቅ ኣለኺ ክብርቲ ሓፍትና፣ ፅቡቅ ኣለኺ፣ ቀፅሊ። ኦኬ፣ ኣረ። ስለዚ ክቡራት ኣሕዋተይ፣ እዚ ከምዚ ክብሎ ፀናሕኩ እዩ፣ ምድግጋም መሰል፣ እቲ ጉዳይ ክንደጋግሞ ከዓ ግዴታ ኣለና ማለት እዩ። ምክንያቱ፣ ሕልናዊ ምስራሕ የድልየና ስለ ዘሎ ማለት እዩ። ሕልናዊ ምስራሕ የድልየና ኣሎ። ንሕና ሕልፍነት ኣየድልየናን እዩ ንዓና። እንታይ ደኣ ሕልናዊ ምስራሕ በቃ ብሕልና ከምቲ ናብ ገዛና ንምነዮ ምቁር ነገር ኣብ ሃገርና ምቁር ነገር ክነብረልና ንደሊ ኣለና። ሃገርን ገዛኻን ሓንቲ እያ። ስለዚ ነዚ ሃገርን ገዛኻን ሓደ ካብ ኮነት ከዓ ኣብ ገዛና ዋላ ሓንቲ ክጫረተና ዘይንደሊ ወይ ከዓ ብቕንዕና ኢና ምስ ንሰርሕ ንሃገርና ከዓ ብቕንዕና ርሂፅና ሰሪሕና ብቕንዕና ብዘይ ኣፈላላይ ሰሪሕና ኣብ ዝብፃሕ ክነብፅሓ እቲ ሕጂ ተሳኢኑ ዘሎ፣ ሰላም እቲ ሕጂ መንእሰይ ጠፊኡ ዝሃልቕ ዘሎ ኣብ ኤሮባ ኣትዩ ህዝቢ፣ መንእሰይናስ ሓራይ እቶም ኣብ ባሕርን ሰሃራን ጠፍኡ እሞ ንግደፎ። ኣብ ደገ ኣትዩ ህዝብና ተሓኒቑ ዝመውት፣ ተጨኒቑ ዝመውት፣ ተጸሊሉ ዝመውት ህዝብና ውሑድ ኣይኮነን። ብውሑድ ንኤርትራ ሲ ሰለስተ ኣርባዕተ ግዜ ኣብ መዓልቲ ሬሳታት ኣቱ እዩ፣ ብዘይ ትምክሕቲ ማለት እዩ። ስለዚ ኣድግስ ካብታ ምማታስ ምጉታታ ማለት እዩ። ስለቲ ምማቶም ሲ ተጓቲቶም እንደገና ዓዶም ስኢኖም ዓዶም ንክወፁ ዝጠፍእ ዘሎ ንሱ ከዓ ረኣይዎ። ስለዚ ንሕና እንታይ ክንከውን ኣለና ማለት እዩ? ኩሉ ግዜ ንሕና ንገብሮ ነገር ብሕልናዊ ሰሪሕና ነዚ ዘሎ ስርዓት ብኸመይ መገዲ ኣሊና ድብጻሕ ንበጽሕ። ተጓሕጒሑ ካብ ዓድና ዝወፀ መንእሰይ ተመሊሹ ሕረስ ሓረስታይ ንገድ ነጋዳይ ዝበሃል ኣሊና ንደሊ ንሕና። በቃ ነዚ ከዓኒ ነዚ ወለዶ እዚ ከዓ እቶም ምሁራት ኣሕዋትና ተሓቢእኩም ኣይተሓብኡ። እቶም ምሁራት ኣሕዋትና፣ እቶም ንፉዓት ኣሕዋትና ብሕልና ሰሪሕኩም ነዚ ትምኒት መንእሰይ ከተጉህዱ ንደሊ ኣለና። ምክንያቱ ናይ ሕልና ስራሕ ተሰሪሑ ኣብ ነንሕድኩም ተዋሒጥኩም ንኩሉ ነገር ኣስተውዒልኩም መሚኹም ኣኼባታትኩም ክግበር ከሎ ልክዕ ከምዚ ካብ መሚኻ ከተውፅኦ ቅድሚ ኣብ ኣኼባ ምቕራብኩም ንኩሉ ነገር ዝማእኸለ ሰሪሕኩም ኣብ ተግባር ከተውዕሉ እምበር ኣኼባታት ክፈሽል ወይ ከዓ ፅባሕ ንግሆ ካልኣይ ወፂኻ ካልእ ዘረባ ክመፅእ ህዝቢ ኣይደልን እዩ ዘሎ። ምክንያቱ ሃንቀው ኢሉ ዝፅበዮ ዘሎ ካብ ሕጂ ናይ መወዳእታ ዓወት እዩ ህዝቢ ዝፅበ ዘሎ። ነዚ ዝፅበየኩም ዘሎ ህዝቢ ዓወት ናይ መወዳእታ ከዓኒ ኣብ ፃማኹም ክትርእዩሉን እቲ ዝደልይዎ ዕላማን ክትበፅሑ ከዓ ናይ ኩሉ ህዝቢ ኤርትራ ትምኒትን ሃንቀው ኢሉ ዝፅበዮ ዘሎ እዩ። ክንጥመር ኣለና፣ ክንጥመር። ኩሉ ግዜ ሓድነትን ጥምረትንስ ዋላ ሓንቲ ፍልልይ የብሉን። ሓድነት ሓድነት እዩ፣ ጥምረት ከዓ ጥምረት እዩ። ሓድነት ሓደ ምዃንካ ፈሊጥካ ኩላትካ እታ ሃገር ማዕረ ከም ትብፃሕካ ፈሊጥካ ሓደ ምዃን እዩ። እቲ ምጥማር ከዓ ምትእምማን እዩ። ስለዚ ተኣማሚንና ብዘይ ኣፈላላይ ብዘይ ንዓይ ቀርበኒ ንዓኻ ቀርበካ ክቐርብ ከዓ ስለዘይ ማለት እዩ፣ ክኸውን ከዓ ስለዘይክእል ማለት እዩ። ስለዚ ብሓንቲ ኢድ ጠሚርና ማለት እዩ ነዚ ጉዳይ እዚ ነዚ ሕጂ ተበጊስዎ ዘሎ መንእሰይ ኣብ ተግባሩ ንክበፅሕ ካልኣይ ግዜ ሳልሳይ ግዜ ንኸይንፈሽል ማለት እዩ። ኣስተውዓልቲ ክንከውን ንኩሉ ነገር ብደቂ ርኢና እንድሕር ተበጊስና ዘይንዕወተሉ ነገር የብልናን። ኩሉ ህዝቢ ነቶም ኣለና ኢልኩም ምሁራት ኣለውና፣ ኣያታት ጀጋኑ ኣለውና ኢልና ንምክሓልኩም ኩሉ ህዝቢ ኣብ ጎንኹም እዩ ዘሎ። እቲ ዋላ ኣብ ውሽጢ ህግደፍ ኣሎ ኢልና ንብሎ ነዚ ንሕና ንእዝዞ ዘለና ቅዋም ዘለዎ ሃገር፣ ዴሞክራሲ ዘለዎ ሃገር፣ ብሕጊ ትምራሕ ሃገር ኢልና ንዛረቦ ዘለና ኣፍና ወፂና ድሌቶም ንሱ እዩ። ግን ነዚ ክዛረብዎ ዘይምድላይ፣ ነዚ ክዛረብዎ ዘይምድላይ እቲ ናህና ኣብ ደገ ወፂና ነቲ ናይ ሰላም መገዲ ንጉስ ዘለና ሰባት መጀመርታ ክንተኣማመን ክንሰርሕን ወይ ከዓ ክንተሓቆፍ እንተሪኦም ፅባሕ ንግሆ ተገልቢጦም ክመፁ ምዃኖም ክንርስዕ የብልና። እቲ ኩሉ ሰብ እቲ ገለገለ ሰብ ኣብኡ ዘሎ ዝጠራጠር፣ ምክንያቱ እቲ ህዝቢ እቲ ተቃውሞ ዝበሃል ባይታ ሓደ መስርዕ ስለ ዘይሓዞ ማለት እዩ። ብኸምኡ ሕጂ እቲ ዝበዝሕ ህዝቢ እንታይ ኮን መሲልኩም ኣብ ምጥርጣር ዝፀንሕ ማለት እዩ። ስለዚ እቲ ተቃውሞ ዝበሃል ህዝቢ ከም ዝበልኩኹም ካበይ መፂኡ እንታዋይ ዘይኮነ ኤርትራዊ ምዃኑ ድሕር ፈሊጥካ ኣብ ዝፀንሐ ፅናሕ ሃንጎፋ ኢልካ ተቐቢልካ መሳርሕትኻ ምዃኑ ኣሚንካ ኣብቲ ንስኻ ትሰርሓሉ ባይታ ክረአ ኣለዎ። ምክንያቱ እቲ ዝደሓር ክስዕበካ እንድሕር ኮይኑ ማለት እዩ። ምክንያቱ ሃገር ብውሕዳት ሰባት ኣይትዕወትን እያ። ሃገር ኩሉ ሃገር እቲ ህዝቢ ሃገር ህዝቢ ክኣምነላ ኣለዎ ነቲ ሒዝካ ዘለካ ዕላማ ህዝቢ ብምሉእ እንድሕር ክመፀካ ኮይኑ ማለት እዩ። መርኣያ ክንከውን ኣለና። ገለ ሰብ እዚ ኩሉ ህዝቢ እኮ ዘይርድኦ ኣይኮነን። እዚ ጭብጢ እኮ ዘይርድኦ ኣይኮነን። ንኩሉ ህዝቢ ኤርትራ ርኡይ እዩ። ንኩሉ ህዝቢ ኤርትራ ኣሕዋትካ ባሕርን ጣሕርን እናሞቱኻ፣ ኣሕዋትካ ኣብ ሊብያ እናተቐጥቀጡኻ፣ ኣብ ዓድኻ ሓሚምካ ካኒናን ባናዶልን ዘይርከቦ ወይ ካልእ ነገርን ዘይርከቦ እኮ ንህዝቢ ኤርትራ እኮ ዋላ ደጋፊ እየ ድብል እኮ ክውል ኣይኮነን። ግን እቲ ህዝቢ እቲ ተቃውሞ ዝበሃል ባይታ ማዕረ ክንደይ ጥምረቱ ከርኢ ኣለዎ፣ ሓድነቱ ከርኢ ኣለዎ። እታ ሓንቲ ክላበዋ ዝኽእል ከዓኒ ገለ ነገር ኣብ ውሽጥኹም እንተጋጢሙ ነቲ ዘሎ ሓድሽ መንእሰይ ናይ ፖለቲካ ብስለት ዘይብሉ ወፂኻ ፍሽለትካ ኣይተርእዮ። ኣብ ውሽጥኹም እቶም ኣለና ኢልካ ወፂኻ ትዛረብን ትዝትን ዘለኻ ነንሕድኩም ተወሓሒጥኩምን ተዛሪብኩምን ብኸመይ ፈቲሕና ንቕፅል ደኣ እምበር ብኸመይ ንድሕሪት ንምለስ ክኸውን የብሉ። ኣብ ገዛኻ እንድሕሪ ኣደ ጅጅው ኢላ ውላድ እንታይ ይኸውን ማለት እዩ? ውላድካ እንታይ ይኸውን? ወይ ከዓ ኣደ እንድሕሪ ገለ ነገር ኮይና ቀጥታ ካብ ገጽካ ኣንቢቡ ውላድካ እውን ገለ ነገር ምልክት ትሪኤሉ ገጹ ማለት እዩ። ስለዚ እቶም መንእሰይ ከዓ ትጽቢቱ ካብ መን እዩ? ካብቲ ኣለና ኢሎም ምሁራት ኣሕዋትናን ወይ ካልኦትን ዝጓይዎ ዘለዉ ጉዳይ እንድሕር ካብኣቶም ሓደ ነገር በጨቕ ዝበለ ወይ ከዓ ጠርናፊ ዘይኮነ ሪኦም እንታይ ይኾኑ ኣለዉ ማለት እዩ? ይጠራጠሩ ወይ ከዓ ክንዕብ ዲና ኸ ዝብል ሓሳብ ሒዞም ከዓ ይድስክሉ ማለት እዩ። ስለዚ እዚ እቲ ክስርሓሉ ዝግብኦ ብዕፅፊ እኳ ደኣ ክስርሓሉ ዝግብኦ ነገር እየ ክብል ዝኽእል። ምናልባት ዳርጋ ኣብኡ ገፀ እንዳወዳእኩ እየ። ኣብቲ ናተይ ንምንታይ ገዲፍክዮም ወይ ከዓ ስለምንታይ ከ ከምዚ ኢልኪ ወፂኺ ናብዚ ክተብሊ መሪፅኪ ኢልኒ ዝሓውና ኣቐዲሙ ማለት እዩ። ኣብኡ ቁሩብ ተተዕልና ኢልኒ። ኣብኡ ክዕለኩም ቁሩብ ማለት እዩ። ካብዚ ስታይ ዝወፅየ ኣነ ከምቲ ዝበልኩኹም መጀመርያ ንዓይ ወላ ሓደ ሰብ ዝወከለኒ ሰብ የብለይን። ወፂአ ኣብ ማስ ሜድያ ወፂአ ክዛረብ ናይ ወላ ሓደ ወኪል ኣይኮንኩን። ኣነ ናይ ውልቀይ ወኪል ጥራይ እየ። ከም ኤርትራዊት መጠን ግን ሓሳባይ ከዘይህብ ምስ ኣሕዋተይ ከይህን ምሂን ዘይበሃል ኣብ ዓለምሲ ግዴታ እዩ ተቃዋማይ ደጋፋይ ክህሉ። ሃይማኖት ዝበሃል ከዓ ወይ ከዓ ናይ እቲ ህዝቢ ማእከላይ ነገር ክህሉ ከዓ ግዴታ ከም ዘሎ ኣሚነ ንነብሰይ እስከ ንተቃዋማይን ንደጋፋይን ኣትየ ኣብ መንጎስ መድረክ ከፊተ ድየ ዝዛረብ ብምባል እየ ኣነ ከይድ ፀኒሐ ማለት እዩ። ነቲ ህዝቢ ከዓ እቶም ዝሳተፉ ነበሩ ፈልጥዎ ከውን ይኽውል ኣይከውን እዩ። ስጋብ ሕጂ ከዓ ነቲ ህዝቢ ብሓባር ብሓደ ዓይኒ ምናልባት ገለ ናብ ዘዚ ይስኣኒ ዝስርሕ እዩ። ከዓ ስጋብ ሕጂ ከይደ ማለት እዩ። ካብ ሕጂ ኣነ ነዚ ስርዓት እዚ ይንበረለይ ዝብል ቃል ኣውፂአ ኣይፈልጥን እየ። ስለምንታይ ተቃዊምኩም ዝብል ቃል ኣውፂአ ኣይፈልጥን እየ። ምክንያቱ ድመፅእ ስለ ዝረኣየኒ ነበረ ማለት እዩ። ዋላ እውን ኣብዚ ናይ ኢትዮጵያ ምስ ተወደአ ሰላም ዕርቂ ኮይኑ ምስ ተባሃለ እውን እቲ ሃገር ተሸይጣ ተለዊጣ ክበሃል ከሎ ዋላ እውን ካብ ቃሉ ዝወፀ ናይቲ ስርዓት ኣብቲ ሰዓት ተዛረቦ ይኹን ደኣ እምበር ኩሉ ግዜ ግን እቲ ትናወፀ ነገር ስለ ዝረኣየካ ነቲ ህዝቢ ቀስ ከንበል እስከ ንፀበ ቁሩብ ብዝብል እምነት እየ ስጋብ ሕጂ ፀኒሐ ማለት እዩ። እዚ ከዓ ቪድዮታት ዝምስክሮ ማለት እዩ። ብድሕሪኡ ግን ዓመቱ ኮይኑ ኣሎ ናይ ኢትዮጵያ ዕርቂ ምስ ኤርትራ ካብ ትገብርሲ ክጎሹን ክዕንድሩን እንዳ ንርኢ ኣለና እምበር ዝተገበረ ለውጥን ፍታሕን ኣብ መንጎ ኣብ ውሽጢ ህዝቢ ኤርትራ ኣይረኣናን ማለት እዩ። ስለዚ ኣነ ኣብቲ መንጎ ፀኒሐ ነቲ ህዝበይ ዋጭዋጭ ከይበለ ከሎስ ገለ ፍታሕ ዶ መፅእ ብምባል መንጎኛ ኮይነ ክሰርሕ ፀኒሐ። ንዓይ እዚ ዝመስለኒ እዩ። ምናልባት ንዓኹም ዝመስለኩም ከዓ ካልእ ክኸውን። ሕጂ ግን ወላ ሓንቲ ገሹ እቲ መፂኡ እቲ ተዛዊሩ ክመፅእ ቱሪዝም ህዝቢ ኤርትራ ካብ ኣስመራ ንባሮንቱ ወይ ከዓ ካብ ኣስመራ ንዓዲ ቀይሕ ወይ ከዓ ናብ ካልእ ክገይሽ ዘይክእል ወይ ከዓ ብመንቀሳቐሲ ዝንቀሳቐስ ንሳቶም ግን ገሾም ክዛወሩሉን ክዕንድሩሉን እንዳ ርኢና እምበር ነቲ ናይ ሰላም መገዲ ክሰርሑሉ ስለ ዘይረኣና ለውጢ እውን ስለ ዘይረኣና ስጋ መዓስ ኢና ክንዕሾ ወይ ከዓ ስጋ መዓስ ኢና ኸ እንዳተፀበና ዕድሚኦም ከነናውሕ ብምባል ከዓ ምስቲ ውፅእ ህዝበይኒ ሽጉር ህዝበይኒ ምስኡ ኮይነ ክረዳዳእን ክሰርሕን ብምባል ከዓ ናብዚ ሜዳ እዚ መፅየ ብቁኑዕ ልበይኒ ብእምነትን ማለት እዩ። ቀደም እውን ዝወከለኒ ሰብ ኣይነበረን። ሕጂ እውን ክሕልፎ ዝደሊ ኣጆኹም ኣነ እውን ዓቕሚ ደረጃ ትምህርቲ ክኸውን ይኽእል እዩ፣ ዓቕመይ እውን ውሑድ ክኸውን ይኽእል እዩ። ከም ተራ ኤርትራዊት ግን ኣብ ጎንኹም ኮይነ ንዝኾነ ነገር ክሰርሓሉን ንዝኾነ ነገር ህዝቢ ብትዕግስትን ብትሕትናን ክውግሰሉን ክኣምነሉን ነቲ ዕላማ ኣብ ዕላምኡ ከነብፅሖን እውን ቅርብቲ እየ ክብል ፈቱ ማለት እዩ። ምክንያቱ ኩሉ ግዜ ኣነ ከምቲ ቀዲመ ዝሓበርክዎ እውን ኣብ ጎኒ ህዝበይ እምበር ኣብ መንጎ ፀግዒ ስርዓትን ወይ ከዓ ኣብ መንጎ ፀግዒ ናይ ካልእን ኣይኮንኩን ነይረ። ኩሉ ግዜ ኣነ ናተይ ርክብ ምስ ህዝበይ እዩ። ሕጂ እውን ምስ ህዝበይ እየ ዘለኹ ማለት እዩ። ስለዚ እዚ መስል ምናልባት ሕቶ ተልኩም ኣብቲ መንጎ ክትሓቱኒ ተስፋ ገብር። መደባተይ ግን ነዚ መስል ማለት እዩ። ሃሎ። ታንኪዩ ታንኪዩ ክብርቲ ጋሻና። እሙን እስማዕ ኩሉ ተስፋ ገብር። ከምቲ ዝበለቶ ጋሻና ናብ ሕቶታት ናይ ተሳተፍቲ ገር ኢና ማለት እዩ። ኣነ የውርደኩም ነረ ገለገለ ሪጋ ነርኩም ጋና ጋሻና ከይወደት። ሕቶ እንድሕር ኣለና ሕጂ ንክብርቲ ጋሻና ሕጂ ከነቕርበላ ሪጋ ክንሕዝ ንኽእል ኢና። ክቡራት ኣሕዋት፣ ኣይ ቲንክ መደብ ዛዚማ ኣላ ክብርቲ ጋሻና። ኣብዚ ሒዛቶ መፅያ ዘላ ኣርእስቲ ኣብኡ ተበጊስና ካብኡ ተመርኪስና ሕቶ ከነቕርበላ ንኽእል ኢና። ጀነራል ሽሮ፣ ፈርስት ኮሽን ንዓኻ እያ። ኣይ ቲንክ ሪጋ ፈርስት ንስኻ ኣላ። ያ፣ ቴንክ ዩ ኣነ ሓወይ። ሙዚቃ ስማዕ እዚ ያ፣ ግን ኣነ ሓወይ፣ ያ፣ am I on the mic? እስማዕ ኣለኹ ደ? ግዳ ሓደ ሓደ በሉ ዝስማዕ እንተለዎ። ያ ሃይለ መንእሰይ ሓወይ ብዙሕ ብሕትት ሕቶ ከማን ሒዛ ኣይመፀትን። ትብዓት ጥራይ ሒዛ መፅያ ሃይለ መንእሰይ። ትብዓት፣ ፒርሊ ትብዓት፣ ንቅሓት ኮላይ ንቕሓትን ትብዓትን ሒዙ ንዝመፀካ ሰብ ኣይትሓቶን ኢኻ ሃይለ መንእሰይ ሓወይ። መን ኮንካ ኢኻ እሞ ክትሓቶ? ተረዲእካኒ? መን ኮንካ ኢኻ ትሓቶ? ነቒሑን ተቢዑን ንዝመፀካ ሰብ ንስኻሲ ትሕቲኡ ኢኻ ዘለኻ እምበር ያ ወላ ሓደ ነገር የለን። ሕጂ ጀነራላይዝ ብዝኾነ ርድኢት ሒዛ ዝመፀት ተባዕ ሓፍትና እያ። ተረዲእካኒ? ዝኾነ ይኹን ናይ ፖለቲካዊ ፀግዕን ርእይቶን የብላን። ከም ኤርትራዊት ከም ዜጋ እሞ ወላይ ከም ጓል ኣንስተይቲ ተቢዓ ዝወፀት ኮላይ ሕሰቦ። ሃይለ መንእሰይ እቲ ሚዛን እሞ ሕሰቦ። ያ ብሕትት ነገር ኣየምፀትን። ደሕፍር ንዓና ክንሰምዓ ከለና ሲ ድሒርኩም ኣለኹም ደስምዕ ቋንቋ እዩ። እሳ ዝተዛረበቶ ዘይኮነስ እቲ ናትና ሶል ዝዛረቦ ነገር እዩ ድብለካ ዘለኹ። ሕጂ ዝኾነ ደከራኽር ነጥቢ ኣየምፀትን። ግን ኣነ ከም ሕቶ ወይ ከም ርእይቶ ከማን ክትሓስባ ትኽእል ትኾን። ርእይቶ ክሳይ ኣይግበርን እንዲ ኣብ ሕቶ ኪድ ፕሊስ። ኦኬ ሓድነትና እሞ ድሕትት ነገር ኣይመፀትን ደሊ ነገር ግን እንታይ ክብላ ዝደሊ ኣብ ከባቢ ኣብቲ ደለኽዮ ከባቢ ስኒ እንታይ ዓይነት ክሳይ ኣለክን ከምዚ ካሬጅ ኣለክን ሕጂ ብኸመይ ኩነታትክን ሕጂ እስኽን ንዓኺ ደኣ መሰላ ፍትሓውያን ስኒ ኣብቲ ከባቢኽን ኣብቲ ትነብራሉ ዘለኽን ኮሚኒቲ ኣብ ኖርወይ ክደለኺ ኦኬ ኣነ ካባኹም ርሑቕ ኣይኮንኩን። ኣብ ሓደ ናይ ባህሊ ኩነታት ኢና ነብር ዘለና ቢኮዝ ኣብ ሽወደን ነብር ዘለዉ ኣብቲ ከባቢኽን ዝመፀክን ብድሆታት ኣሎ ዶ? ብኸመይ ከ ትስዕርኦ ነቲ ብድሆታት? ምክንያቱ ሓቂ ኣለክን ኩሉ ጭብጥታት ኣለክን። እንታይ ዓይነት ብድሆታት መፀክን ነቲ ብድሆታት ከኒ ብኸመይ ትከላኸላሉ ወይ ነቲ ቻለንጅ እንተለክን ከኒ ካብ ፍትሓውያን ካብ ደለይቲ ፍትሒ ካብ የሕዋትክን እንታይ ነገር ትልያ እንታይ ድጎድለክን ኣሎ? ትርዳእኪ ኣሎ ድዩ? ኣባህላይ እሙን ሓፍተይ እሙን ስማዕ እንተለኹ ተረዲኣትክ ሕቶ ሓደ ሓደ በል። ያ። ተረዲእኒ ኣሎ ዝያዳ። ተረዲእኒ ኣሎ። ያ ያ ያ thank you very much። ኦኬ ብጣዕሚ ፅቡቅ ሕቶ እዩ። ከም ዝበልካዮ ብጣዕሚ እየ ደመስግነካ። መጀመርያ ካባይ ንላዕሊ ፈላጣት እምበር ካባይ ንታሕቲ ዘለዎም ኤርትራውያን ኣለዉ ኢለ እኳ ኣይግምትን እየ። ድፍረት እምበር ኣፍልጦ እውን ማዕረ ክንድቲ ኣለኒ ኢለ እውን ኣይክሓስብን እየ። ግን ምሳኻትኩም ኣብዚ ከምዚ ኢለ ምስ ኣሕዋተይ ክተሓታተትን ክዛረብን ግን ንባዕለይ ዓቢ ሞራል ኮይኑ እዩ ተሰሚዕኒ ማለት እዩ። ስለዚ ዝበልካዮ ሕቶ ብጣዕሚ ፅቡቅ ሕቶ እዩ። መጀመርያ ብዘለኽዎ ኣነ ቦታ ዋላ እውን ኣብ ውሽጡ ሰብ ተቃዋማይ ዋላ ይንበር ወይ ከዓ ደላይ ፍትሒ ይንበር፣ ግን ኣፉ መሊኡ ተዛረበ ሰብ ኣይነበረን። ምክንያቱ ዳርጋ እቲ ሰብሲ ይርዳእካ እዩ ከሎ መን እዩ ዝድግፍ መን እዩ ዝቃወም ወይ ከዓ ፍትሒ ዝደሊ ይርዳእካ እዩ። ግን ብጣዕሚ ተኸባቢርና ንኸይድ ሰባት እዚ ብዙሕ እዚ ኣፍና ኣውፂና ሲ እስኻ ተቃዋማይ ኢኻ፣ እስኻ ደጋፋይ ኢኻ ወይ ደላይ ፍትሒ ኢኻ ዝኾነ ማለት ከምዚታት ኣይመፅን ነይሩ ሕጂ። ኣብዚ ሰዓት እዚ ግን ዘይተፀበኽዎ ዋላ ኣነ ካነ ከም ዝበልኩም ከም መንጎኛ ኮይነ ነቲ ህዝቢ ብሓደ ዓይኒ እንዳረኣኹ ክሰርሕ እየ ፀኒሐ ዝብል ግን ዘይተፀበኽዎ ማዕበል እኳ ደኣ ልዕሊ እቲ ኣብ ማስ ሜድያ ዝሪኦ ዘለኹ ኣብ ዘለኽዎ ዓዲ ርእየ ማለት እዩ። ብጣዕሚ ዘይተፀበኽዎ ህዝቢ ዳርጋ እቲ ኩሉ ህዝቢ ኣብዚ ዘሎ ክትሪኦ ከለኻ ሲ ናይ ብሓቂ ብሙሉእ እዩ ዘሎ። ነቲ ሰላምን ብርሃን ዋላ እቲ ኣብ ደገ ወፂኻ ነንሕድካ ተኣማሚንካ ዘይትዛረብ ዝነበርካ ግዜ ኢና ነርና ቅድሚ ሕጂ ዝነበረ። ኣብ ሰዓት እዚ ክሪኦ ከለኹ ግን መን እዩ ደጋፋይ መን ተቃዋማይ ከማን ተፈላለዩ ሰብ ማለት እዩ። ተፋሊጡ ነንሕዱ። እቲ ዝበዝሐ ህዝቢ ከዓ ነዚ ሕጂ ተሲኡ ዘሎ ምስኡ ዝተስእን ምስኡ ከዓ ኣጆና ዝብል ህዝቢ እየ ኣንቢበ ማለት እዩ። ናይ ብሓቂ ከዓ ኣብ ውሽጥኻ ከምዚ ዓይነት ክህሉ ብጣዕሚ ተሓጒሰ ማለት እዩ። ምክንያቱ ዋላ ንዓኻ እውን ከም ፅልዋ ኣብ ማእኸል መን ከም ዘለኻ እውን ክትፈልጥ ከም ዘለካ ዓቢ ነገር እዩ። ስለዚ ኣብቲ ኩነታት ርእዮ ዘለኹ ኣነ ብዕፅፊ እኳ ደኣ ዳርጋ የለውን ዝድግፉ ኣብ ሰዓት እዚ ተልካስ ዋላ ምግናን ኣይኮነን። ኣብዚ ሰዓት እዚ ምስቲ ብዝሒ ህዝቢ መንእሰያት ብፍላይ ተሲኦሞ ዘሎ ክሪኦ ከለኹ ኣነ ናይ ብሓቂ ብጣዕሚ ተሓጒሰ ማለት እዩ። ስለዚ እሱ እዩ ከዓ ንዓይ እቲ ሞራልን ተስፋን ኣግቢሩኒ። ማዕረ ክንደይ መንእሰይ ሲ ኣብ ውሽጡ ተኣሊሉ ዝፀንሐስ ሕጂ ኣውፅእዎ ወይ ከዓ ኣምሊስዎ እየ ክብል ዝደሊ ብዘይ ቀልዓለም። የቐንየለይ። ሕቶኻ ተመሊስልካ ክኸውን ተስፋ ገብር። ኦኬ፣ ሕቶታት እንተለኩም ክቡራት፣ እዛ ደንጒኻ ሪጋ መሓዝ እንድያ ሓንሳእ ተባእሰና። እዛ ደንጒኻ ሪጋ መሓዝ። ስማዕ ኩሉ ተስፋ ገብር። ሕቶ ዘለኩም፣ ልዋም ሕቶ የብልክን ድዩ ናይ ኖርወይ? ናይ ኖርወይ ሕቶ እንተለኪ ልዋም። ሕቶ ዘለኩም ክቡራት ኣሕዋት ጋሻና፣ ንሕቶ እቲ መድረኽ ከፊታትልና ኣላ። ሕጂ እውን ካብቲ ዝሃበትና ኣርእስቲ ንዕኡ ብዝያዳ ንኸነሀብትሞ፣ ንኸነስፍሖ ብሕቶታት እዩ ዝያዳ እናሰፍሐ እንዳሃብተመ ዝኸይድ እሞ፣ ሕቶ እንድሕር ኣለኩም ኮይኑ ሕጂ እታ ሬድ ኦፍ ክንገብረልኩም። ሓምቢሱ ዘይኽእል ዓሳ፣ ስነ ስርዓት ጌርካ ክትሓትት ክምሕጸነካ እየ። ሕራይ፣ ሬድ ኦፍ ገይረልካ ኣለኹ። ትሰምዓኒ ኣለኻ ሓምቢሱ ዘይክእል ዓሳ? ኦኬ፣ መጺኻ ኣለኻ። ጎ። ኣንድ ግዜ እኮ ሓንቲ ሲምፕል እንከለ ይነሃል። ኤኒወይ፣ ሰላም ሰላም፣ እስማዕ ኣለኹ። እሞ ናትያ ህግደፍ ዝነበረት እያ ሓቂ? ከይጋገ ማለት ካልእ ሰብ ከይወስድ። እሳ ሓቂ? እሳ ድያ? ምልክት እስኪ። እስማዕ ኣለኹ ድየ? ኦኬ። ኤኒወይ፣ ሓንቲ ሕቶሲ፣ እዚ ማዕበል ናይ ሰብሲ ይጎይይ ዶ ገለገለታት ክትብል ጸኒሕኩም። ሕጂ ኣነሲ ሓንቲ ነገር ኣላ፣ ደይትበርሃለይን ትራይን። እዚ ብደገ ደሎሲ ኩሉ ፍትሒ እንድሕር ኮይኑሲ ለውጢ ብኸመይ ይመጽእ? እዚኣ ኣስፍሕ ኣቢልካ ምንካስ ብኸመይ ለውጢ ክመጽእ? ደሎስ ኩሉ እስከ ደላይ ፍትሒ ይኹን እሞ ብኸመይ እቲ ለውጢ ክመጽእ? እዚኣ ኣብርህለይ ኣብዚኣ ፕሊስ። ኦኬ፣ ከምዚ ክትብሎ ዝጸናሕካ የቐንየለይ ዝያዳይ። እንታይ ክብል ደልየ መሲልካ፣ ከመይ ገይሩ እዚ ኩሉ ህዝቢ ኣብ ደገ ደሎስ ዋላ ጸላኢ ስርዓት ጌርክ መውሰድዮ፣ ከመይ ገይሩ ግን ይውክል ማለትካ እዩ ነቲ ህዝቢ ኣብ ማእከል ኤርትራ ዘሎ ማለትካ እዩ። ክፋል ኤርትራዊ እዩ እቲ ህዝቢ። እቲ ህዝቢ ኣብዚ ዘሎ ውላዱ ነቲ ኣብ ኤርትራ ዘሎ እዩ። ስለዚ እዚ ውላድ እዚ እንድሕሪ ነዚ ጉዳይ እዚ ክሰርሓሉ ክኢሉ ኣቦኡ ዘበገሶ ጉዳይ ውላዱ ኣይነጽጎን እዩ። ስለዚ እቲ ህዝቢ ኣብ ኤርትራ ዘሎ እውን ከመይ ስለ ዝፈልጦ ኣብ ውሽጡ ናቱ ኣትየ ኣይዛረብን እየ። ምኽንያቱ ዘሎ ህዝቢ ኮይነ ግን ሓዊ መን እዩ ትብዝብ ዘሎ ህዝቢ? ኣብዚ ዘሎ ህዝቢ እንድሕር ጸርቲ ስርዓት እንድሕር ተበጊሱ፣ ኣንጻር ስርዓት እንድሕሪ ሓደ ነገር ክገብር ፈቲኑሲ፣ ሙሉእ ሓይሊ ከም ዘለዎ እየ ዝኣምን፣ ናብ ውሽጢ ሃገር ኣትዩ ንክሰርሕ ማለት እዩ። ስለዚ ልክዕ ከም ህዝባዊ ግንባር ዝሰርሑ ነበረ ቀደም፣ ኣብ ሳሕል ኮይኑ እንድሕሪ ዝሰርሑ ነይሩ ኮይኑ፣ እቲ ስራሕሲ ከመይ ገይሩ ንውሽጢ ኣስመራ ነበረ ዘረኻኽበሉ ነይሩ? ስለዚ ንኩሉ ህዝቢ ኤርትራ ዝኽውል ኣይከውንኒ፣ ካባይ እውን ምንጋር ኣየድልየኒ ማለት። ስለዚ መጀመርታ እቲ ማዕበል ህዝቢ ኣብ ደገ ዘሎ ተበጊሱ ዘሎ መን እዩ? ሓዉ እቲ ኣብ ኤርትራ ዘሎ። ውላድ መን እዩ? ውላድ ህዝቢ ኣብ ውሽጢ ሃገር ዘሎ። ስለዚ ንዝኾነ ነገር እዚ ኣብ ዘሎ ወላ ተሰማሚዑ ጸላኢ ኤርትራ ኮይኑሲ ንኤርትራ ዘሎ ህዝቢ ኣየድምዓሉን ወይ እውን ነቲ ስርዓት ኣየድምዓ ኣተሓሳስባ ናህና ጥራይ ክኸውን ዝኽእል እየ ክብል ዝደሊ። ምስ ዝኾነ ኣነ ግን እዚ ዝገለጽኩልካ እዩ። እንሻላህ ሕቶኻ ተመሊሽልካ ክኸውን ከኣ ተስፋ ገብር። ታንኪዩ፣ ታንኪዩ፣ ክብርቲ ሓፍትና እሙን። ሕቶ ንተሳተፍቲ እዩ፣ ክቡራት ኣሕዋት። ደሓን ደንጒኹም እንዲኹም ክትመጹ ከተሕርቑና ኢልኩም። ሕቶ ዘለዎ ናብ ሓፍትና፣ ከምዛ ሓውና ዝሓተታ ሕቶ እውን ክትሓቱ ትኽእሉ ኢኹም። ዓሳ ከመይ ገይሩ ኣብ ባሕሪ ክሕምብስ ይኽእል ገለ ዝብል ሕቶ። ዓሳ ከመይ ገይሩ ኣብ ባሕሪ ክሕምብስ ገለ ከምኡ እዩ ሓቲትዋ ጸኒሑ ንሓፍትና። ሕቶ ዘለዎ ክቡራት ኣሕዋት፣ ንሓፍትና ብዝያዳ ነቲ ሒዛቶ መጺኣ ዘላ ኣርእስቲ ከነህብትሞ፣ ሓንቲ ወይ እኳ ቅቡል እዩ ነይሩ ገለ ትብሉ ነይርኩም። ቅቡል እንተኾይኑ ዝያዳ ከነህብትሞ። ሕቶ ዘለዎ ሕጂ ክቕበል ሕቶ ንሓፍትና ጋሻና እሙን ሕቶ ዘለዎ። እስከ ንሓፍትና ኣነ ሓንቲ ሕቶ ክሓታ እሞ። ነዞም ኣብ ደገ ዘለዉ ክብርቲ ሓፍትና፣ ደሓን እቲ ጸዋውዓ ሜይቢ እስከ ብክስታይ ገይረ ከቕርቦ። ደገፍቲ ኢሳያስ ዋላ ክብሎም፣ ደገፍቲ ኢሳያስ። እንታይ መልእኽቲ ህልወኪ ይኸውን ንዕኦም? ክሳብ ሕጂ ሓደ ከም እምነት ሒዞሞ ዝነበሩ፣ ሃገርና በዚ ዘላቶ መገዲ ንክትቅጽል ጉዳይ ዶብ እዩ ነይሩ፣ ጉዳይ እገዳ፣ ጉዳይ ዶብ። ሕጂ እዚ መድረኽ እዚ ተሰጊሩ እዩ። ኣብ ደገ ዘለዉ፣ ሶሪ፣ ክሳብ እዚ ሕጂ ክኸድዎ ዝጸንሑ ናይ መኸተ ዘመን ኣብቂዑ እዩ። ግን ስቲል መኸተና ኣንጻር ዲሞክራሲያዊ ተሓሳስባ ኤርትራውያን ዝብል ይቕጽል ኣሎ። ሕጊ፣ ፍትሒ፣ ርትዒ ንዝበለ ኤርትራዊ ብኣጸያፊ ዝኾነ መልክዕ ኣብ ደገ ተታሒዞም ኣለዉ። ነዚኦም እንታይ ትብልዮም ክብርቲ ሓፍትና? እንታይ ትብልዮም? ኦኬ፣ የቐንየለይ ዝያዳይ። እንታይ ክብል ደሊ መሲልካ፣ ነዚኦም ኣሕዋትና ገለ ብዘይ ምፍላጥ ክኸውን ይኽእል እየ ዝብሎ፣ ገለ ኸዓ እንታይ ዝበሃል፣ እንዳፈለጠ ዝደቀሰሲ፣ እንዳሰምዐ ደስቀጠስ፣ እንታይ እታ ምስላ ጠፊኣትኒ ይቕሬታ። ከምዚ እንዳፈለጡ ዝጋገዩ እዮም እየ ክብሎ ዝኽእል እቶም ገሊኦም፣ ገሊኦም ግን ብዘይ ኣፍልጦ እየ ክብሎ ዝኽእል። ምኽንያቱ ኣስተውዒልካ ዘይምርኣይ ወይ ከዓ ኣድቂቕካ ዘይምሕሳብ ማለት እዩ። ገለገለ በጀክኡ ህዝቢ ኤርትራ ሲ ምሁር ዘሎ ዘይመስሎም፣ በጀክኡ ህዝቢ ኤርትራ ንኤርትራ ከመሓድር ዝኽእል ዘሎ ሰብ ዘይመስሎም ብዙሓት እዮም። ነዚ በቃ ድሕሪ ስርዓት እዚ ምኻዱ ሲ ዋላ ብኣምላኽ ይምት እሞ በሎ ሲ ብድሕሪኡ ዋላስ ኤርትራስ መራሒ ክትፈጥር እያ ኢሎም ዘይኣምኑስ ብዙሓት እዮም ዘለውና። ምኽንያቱ ንዝኾነ ሰብ ክውል ኣይኮነን ማለት እዩ። ስለዚ ነዚኦም ኣነ ክብል ዝደሊ፣ ኣይንተኣሾ። ህዝቢ ኤርትራ ኩሉ ምሁር እዩ። ህዝቢ ኤርትራ ዋላ ኩሉ ምሁር ኣይኹን ከዓ ኩሉ ንሃገሩ። ንዓና እኮ ቅድሜኹም ስጥሓኒ ዝብል መንግስቲ ዘድልየና እምበር ቅድመይ ተፀጥሑ ዝብል መንግስቲ ኣየድልየናን እየ ክብሎም ዝደሊ። ምኽንያቱ ሓደ ኣቦሲ ንውላድ እንታይ ይብል? ቅድሜኻ ስጥሓኒ ዝብሎ። ምኽንያቱ ኣቦ ኩሉ ግዜ ወላዲ ንውላዱ ሕማቕ ስለ ዘይፀብእ ማለት እዩ። ሓደ መንግስቲ ከዓ ንህዝቡ ልክዕ ከም ማህፀን ዝወፀ ውላድ ክሕቦ ክኽእል ኣለዎ። ኣሰር ኣሰሩ እንዳኸደ ደሃይ ዝሓትት። ስለዚ እኪ ደርኒ ኣምር ብሎ ትግረ እቲ ሓቅ ጥራይ ስለ ንርኢ ዘለና ኢና ፅቡቅ ስለ ዘይረኣና ፅቡቅ ዘሎ ስለ ዝመስለና ዘሎ እምበር፣ ፅቡቅ ብድሕሪ እዚ ፅቡቅ እንድሕር ተፈጢሩ ሲ ማዕረ ክንደይ ሕማቅ ከም ዝነበርና ክንፈልጥ ኢና። ምኽንያቱ ንዓና ዘድልየና ኣብ ዝኸድናዮ ዝሓተልና፣ ንህዝቡ እግሪ እግሩ እንዳኸደ ዋላ ጋገ ህዝቡ ወላዱ ዶ ኣቦኡ እንድሕር ተጋግዩ ውላዱ እንድሕር ተጋግዩ ኪድ ዝተጋገኸ የብለካ እዩ። ዋላ ገዲፉ ወፃእቲ ሃገር ነቲ ህዝቡ ዝሓትት እምበር ብጠፍኡ ወጥፋእ ዝብል መንግስቲ ኣይንደልን ኢና። ስለዚ ኣይትተዓሸው። ቅድሚኹም ስጠሓኒ ኢሉ ሽግርኩምን ህይወትኩምን ዝሓትት መንግስቲ ኢና ንደሊ ዘለና ንሕና። ቅድመይ ተፀጥሑ ዘይኮነ ቅድሚኹም ስጠሓኒ ህዝበይ ዝብል መንግስቲ ኢና ንደሊ ዘለና ንሕና። ሕጂ እውን ደጊመ ነቲ ህዝቢ ክሕልፈሉ ዝደሊ ኣነ ልክዕ ከም ሓደ ስድራ ከም ሓደ ንህዝቢ ኤርትራ ሓደ ኣቦን ኣደን ንውላዶም ሲ ሕማቕ ውላዶም ክሪኡ ዘይሃርፉ ንህዝቢ ከምኡ ውላዱ ቅድሚኡ ዝሓልፍ ቅድሚ እቲ ህዝቡ ክሓልፍ ኣለዎ። ዋላ ብህይወት እቲ ሓለፈ በሰራርሓ ግን ክሓልፍ ኣለዎ። ስለዚ ነዚ ቅድሚ ሕጂ ፅቡቅ ስለ ዘይረኣና ነዚ ሒዝዎ ዘሎ ስራሕ ፅቡቅ ኮይኑ ይስምዓና ኣሎ። ካብኡ ፅቡቅ ምስ ረኣና ግን ማዕረ ክንደይ ተጨኪና ከም ዝነበርና ክንፈልጥ ኢና እሞ እቲ ብርሃን ነናድዮ ኣይንተዓሾ። በጀክኡ ምሁር የለን፣ በጀክኡ ሓላፊ የለን፣ በጀክኡ ንኤርትራ ዝሕዛ የለን። ስለ ዝሕዛ ህዝቢ ኤርትራ ምሁር እዩ። ህዝቢ ኤርትራ ለባም እዩ። ህዝቢ ኤርትራ ብሓድነት ዝዓበየ እዩ። ህዝቢ ኤርትራ ብፍቅሪ ዝዓበየ እዩ። ጨካን ህዝቢ ኣይኮነን። ጭካነ ሕጂ ኢና ንርኢ ዘለና እሞ ሓውኻ እንዳጠፍአሲ ፅቡቅ ኣሎ ኣይትበል፣ ሓፍትኻ እንዳጠፍአት ፅቡቅ ኣሎ ኣይትበል። ሃገርካ ትግራይ ሲ ሓንቲ ዝረሳዕኳ ዓንተይ ደጊመ ሲ ደጊመ ክብላ ዝደሊ ረሲዐ ዝነበርኩ ኣብ ሓሳበይ ዝነበረት ማለት እዩ። ንሕና ንትግራይ ሲ ቅርኒ ብዓይንና ንሕልዎም። ስለምንታይ? ትግራይ እኳ ምስ ኤርትራ ፅልኢ ኣለና እንዳበሉ ከለዉ ሃገሮም ግን ይሃንፁ ኣለዉ። ኤርትራ ከዓኒ ንኢትዮጵያ መዋእላ ጋርት ናታ ኮይና ክትሕብርን እያ። ልክዕ ምስ ኢትዮጵያ ንሕና ምስ ትግራዎት ብፍላይ ባእሲና ፅልኢና ህይወት ኣሕዋትና ዝሓተት እዮም። ንዓቶም ግን ከም ታራ ከም ሓደ ታራ ፀግዒ ኢልና ክንጎይ ዝግባአና እምበር ንዕኦም ጠጠው ኢልና ጥራይ ዕድሜና ሙሉእ ኣብ ቅድም ዝነበረ መግዛእቲ 30 ዓመት ማዕሪኡ ንዕኦም ክንሕሉ ጥራይ ዓይኒ ዓይኖም ክንርኢ ሃገር ሃገርና እንዳዓነወት እንዳጠፍአት ኣይንፅበን ኢና። ንሳቶም ንዓና በዚ ሓፅር ኮይኖም ንክለዉ በዚ ግን ሃገሮምን ህዝቢ ዓዶምን ኣማዕብሉ ኣለዉ። ንሕና ግን እንታይ ኮይና ኣለና? ዋርድያ ናይ ትግራዎት ጥራይ። ህዝቢ ኤርትራ እኮ ፈርህ ኣይኮነን። ኣብታ ተበጎስና ሰዓት ዘብገስ እዩ። ትግራዎት ንዓና ገለ ነገር ክገብሩና እንድሕር መፂኦም ወይ ኢትዮጵያውያን ሲ ህዝቢ ኤርትራስ ቁሩብ እዩ ንሃገሩ ዝደፍር ስለ ዘይደሊ ማለት። ስለዚ ንናይ ትግራይ ድማ ከም መሸፈኒ ኣይንጠቀመሉ። ሃገር ንኸይንሃንፅ መሸፈኒ ንጥቀመሉ ትግራይ ኢትዮጵያ እንዳበልና፣ ህዝብና ከይነማዕብል ንዕኦም ንሕሉ ኣለና እንዳበልና፣ ውትድርና ብሕጊ ብስርዓት ከይንገብሮ ዕድሜና ሙሉእ ኣብኡ ንዕኦም ክንሕሉ። ስለምንታይ? ስለምንታይ ከምኡ ንኸውን? ስለምንታይ ዘይንጥምት ንቅድሚት? ኦኬ፣ ምሕላው ኣይፅላእን እዩ። ፀላእትኻ ካብ ሃለወካ ደቂስካ ኣይትሓድርን ኢኻ። ግን ከ ኩሉ ኣቓልቦኻ ንዕኦም ጥራይ ዝኸውን ዝግብኦ? ዝህነፅ ሃገር ኣለካ፣ ዝምዕብል ሃገር ኣለካ፣ ዝፅበየካ ህዝቢ ኣለካ። ኣቓልቦኻ ጥራይ ናብኦም ከም ቅርኒብ ዓይኒ ክንሕልዎም፣ እዚ እቲ ዝኸፍአ ህዝቢ ኤርትራ ክጥቀመሉ ዘለዎ ሲስተም እየ ዝብሎ ኣነ። እዚ ክቋረፅ ኣለዎ። ምኽንያቱ ኣቢልካ ኣቢልካስ ምስ ኢትዮጵያ ከምዚኣ ኮይና፣ ኦኬ፣ ንኸውን ኣለና፣ ይርዳኣና እዩ። ህዝቢ ኤርትራ ካልእ ተተረፈስ ትግራዎት ፀላእትና ምዃኖም ዘይፈልጥ ሰብ የለን። ዋላ እቲ ዋላ ሓንቲ ኣፍልጦ የብሉን ንብሎ ሰብ ንዕኡ ክሕልዎ ግን ኣይውዕልን ኣነ። ናብራይ እንዳገበርኩ ንዑ ዝከታተሎ እምበር ናብራይ ገዲፈ ንዑ ጥራይ ክጥምቶ ኣይነብርን ኣነ። ስለዚ ናብራና ገዲፍና ሃገርና እንዳዕነና ህዝብና እንዳሃለቕና ምስ ትግራይ ጥራይ ክንሕሉ እንድሕር ነብር ኣለና፣ እሶም ሃንፁ ንሕና ንዓኑ ኣለና ማለት እዩ። ስለዚ እቲ ህዝቢ ብፍላይ ከዓ እቲ ኣብቲ ስርዓት ንድግፍ ኣለና ንብል ንኩሉ ብደቂቕ ንርኣዩ፣ ነስተውዕለሉ። ህዝብና ይበርስ፣ ዓድና ይበርስ እዩ ዘሎ እምበር ዓድና ይምዕብል የለን። ስለዚ እዚ ብሃይማኖታዊ ኣብ ማስ ሜድያ ዝረብ ኣውራጃውን እዚ ብትግራይ፣ ትግራዎት ብሰንኪ ትግራይ ከምዝን እዚ ምኽኒት ኢለ ዝወስዶ ኣነ። በቃ ንሕልፍነትካ ንምዕባይ ወይ ከዓ ግዜ ዕድሜኻ ኣብ ፍርዲ ከይቀረብካ ግዜ ዕድሜኻ ምውዳእ፣ ስጋዕቲ ብኣምላኽ ትመውት ዕድሜኻ ምንዋሕ ማለት እዩ። ኣነ ከምኡ እየ ዝርእዮ እዚ ከም ኣሚና ማለት እዩ። ስለዚ እቶም ኣብቲ ስርዓት ዘለኹም ስጋ ሕጂ፣ ዋላ እውን ኣነ በቲ ተመክሮ ናተይ ዋላ ኣብቲ ዝነበርክዎ ህይወት ክሪኦ ከለኹ እቲ ብዝሒ ናይቲ ህዝቢ ውሽጡ ኩሉ ህዝቢ ኤርትራ ንፍትሕን ሰላምን ዘይደሊ ኣይኮነን። ሰኣን ኣዘራርባ፣ በቃ ሰኣን ወፂኻ ምዝራብ ግን ብዙሕ ሰብ ተዓጊቱ። ነዚ ከዓ ኣነ እቲ ሓይሊ ናይቲ ደላይ ፍትሒ ክዓቢ ኣለዎ። ሙሉእ መሰልን ዕድልን ክወሃቦ ኣለዎ። ውሽጢ ኣትዩ እቲ ህዝቢ ክሰርሕ ዝብሎ ዝነበርኩ ኣንተ ኣቐዲመ እውን ባይታ ክኽፈተሉ ኣለዎ። እቲ ዝመፅእ ህዝቢ ባይታ ክኽፈተሉ ኣለዎ። ምኽንያቱ እቲ ደላይ ፍትሒ ዝበሃል እውን ብዘይቲ ኣብ ስርዓት ዝነበረ ሰብ ክዕወት ስለ ዘይክእል ማለት እዩ። ምኽንያቱ ክፋል ናቱ እዩ፣ ኣካል ናቱ እዩ። ስለዚ ብዙሕ ሰብ ኣብቲ ናክስታይ ክትሪኦ ከለኻ ብዙሕ ሰብ ወሱ ደኣ እንዳበለካ ዝኸይድሲ ብዙሕ ህዝቢ እዩ። ግን ኣብቲ ናይ ደላይ ፍትሒ ሓደ ነገር ዘይምህላው ከዓ ዘስግኦ ሰብ ብዙሕ እዩ ዘሎ ማለት እዩ። ሓይሊ ናትካ ጠቓሚ ምዃኑ ከይድካ ክትዕብዮ ምዃንካ ነቲ ደላይ ፍትሒ እውን ዘይፈልጥ ሰብ ኣሎ ማለት እዩ። ኣብ ጥጡሕ ነገር ጥራይ ክኣቱ ዝደሊ ሰብ እውን ኣሎ ማለት እዩ። ተሓጋጊዝካ ተጠጥሑ ነገር እምበር ጥጡሕ ነገር ክፅበየካ ጥራይካ ኣይትፀበ ማለት እዩ። ስለዚ ዓይንኹም ኣብርህዎ እየ ክብል ዝደሊ ኣነ ንዕኦም። ምናልባት ካብቲ ዝበልካኒ ወፂ ክኸውን ይኽእል እየ፣ ግን ዓይንና ነብርሃዮ፣ ኣብርህዎ ዓይንኹም። ምኽንያቱ ንስለ ሃገርኩምን ንስለ ህዝብኹምን ከተማታትኩም ኣማዕድወን፣ እንታይ እየን ከተማታት ናይ ትግራይ እውን ረኣይወን። ስለዚ ንሕና ህዝብና ከዓ እንታይ ኣሎ፣ ህዝቢ ካልኦት ከዓ እንታይ ኣሎ ርኢና ክንመመ ኣለና። ንሕና ዴሞክራሲ ዘለዎ ሃገር፣ ብሕጊ ትቕየድ ሃገር፣ ህዝቢ ዝመረፆ መንግስቲ፣ እዚኣ ማንም ሰብ እዩ ዝደልያ። እዚኣ ዘይደሊ ተኮይኑ እዚ ምናልባት ናይ ነፍሱ ሕማም ነፍሲ ኣለዎ እየ ክብል ዝኽእል ኣነ። እዚኣ ዘይደሊ ሰብሲ የለን። ዳሕራይ ከዓ ስለምንታይ መንግስቲ ይቀየረልና ኢልና ወይ ከዓ ኢልኪ ዝበሃል ዘረባታት እውን ብዙሕ ይመፂኒ ኣብቲ ኣነ ዝተዛረብኩሉ። መንግስቲ ምቕያር ማለት እኮ ገዛኻ ምቕያር ማለት እዩ። ምኽንያቱ ተልኩምኒ ገዛኻስ እንድሕር ረሲሓ ፀኒሓ ለማሚፅካያ ኣቢልካያሲ ፅቡቕ ኢኻ ትርኢ። መንግስቲ ከምኡ ማለት እዩ። እንድሕር ኣርሲሕዋ ፀኒሑ እታ ሃገር ሓደ ክመፅእ ከሎ፣ ሓደ ካልእ ቅያር መንግስቲ ክመፅእ ከሎ ልዕሊኡ ኮይኑ ክሰርሕ እዩ ዝደሊ። ልዕሊ እቲ ዝፀንሐ ንምንታይ? ሕልፍነቱ ከዕቢ። ኣብ ዝኾነ ጨረታ እዩ እኮ ሕልፍነት። ኣነ ዝገብረልኩም እየ፣ ኣነ ዝገብረልኩም እየ ኢሉ ሓደ ሰብ ሕልፍነቱ ከዕቢ ንሃገር ፅቡቅ ገይሩ ሒዛ። እቲ ብድሕሪኡ ዝምረፅ ሰብ ከዓ ከምኡ እንዳበለ ንሃገር ፅቡቅ ገይሩ ሒዛ ማለት እዩ። ምምራፅን ምምርራፅን ክንለምድ ኣለና ኤርትራውያን። ፀማም ሓደ ደርፉ ሓደ ሰብ ሒዝዋ ብኣያ ትመውት ዝበሃል ነገር የለን። እዚ እሞ ነዚ ሓድሽ ወለዶ ክነታልሎ የብልና። ስለዚ ኣብ ዓድና ሕግን ደሞክራሲን ዘለዎ ሃገር ቆይማ ምርጫ ከም ተራ ካልእ ዓለማት ኣብ 4 ዓመት ኣብ 5 ዓመት እንዳተቀያየረ ህዝቢ ክለምድ ኣለዎ። ስለምንታይ ንዓና ከም ነውሪ ንሪኦ ነዚ? ኤርትራ እኮ ናይ ውልቂ ሰባት ወይ ናይ ውልቂ ሰብ ኣይኮነትን። ኤርትራ ንኤርትራውያን ካብ ኮነት ከም ተራ ዓለማ ክትመርፅን ክትምረፅን ከዓ መሰል ኣለዋ። ስለዚ ንዓና የንቅሓናን የዕብየናን የማዕብለናን ደኣ እምበር ኣየምተናን። ወላ ኣብ ናይ ኣውራጃታት ወይ ዞባታት ክትሪኦ ከለኻ ከማን ሓደ ሓላፊ ተፀኒሑ ነቲ ህዝቢ ጭኩን ኣቢሉ ሒዞሞ፣ እቲ ሓደ ግን ገለ ነገር ፈጥረሉ። እዚ እኮ ዘሎ እዩ። ስለዚ ንሕና ግን ንምንታይ ኢና ቦታ ተጨኮና ንጨኮን? ከምኡ ክንብል የብልና። ንዓና መማዕበሊና እዩ። ክንምዕብል እንዲና እንደሊ ከም ሃገር፣ ክንፍለጥ እንዲና እንደሊ ከም ሃገር። ኤርትራ እኮ ቅሳነት ኣድልያ ኣሎ፣ ሰላም ኣድልያ ኣሎ። ሕረስ ሓረስታይ ንገድ ነጋዳይ ዝበሃል ኣድልያ ኣሎ። እሱር ተፈቲሑ ቤት ፍርዲ ዝቐርበሉ ሕጊ የድልያ ኣሎ። ጽጉብ ዘሎስ ጥሙይ ዘሎ ነው ይመስሎ ኢሎም እሞ ኣሕዋትና ዘለዎ ህለጥ ኢና እምበር ኣብ ነብስና ከማ እንተንኸውን ከዓ እንታይ ኢና ምኾንና ማለት እዩ። ስለዚ ንምንታይ ተኣሲሮም ዘይኮኑ ንምንታይ ፍርዲ ዘይቆሮም ኢና ንብል ንሕና። ንምንታይ ተኣሲሮም ካልእ ኣርእስቲ። እንታይ ሕጂ ንብል ዘለና ንሕና? ንኣብነት ኣብይ፣ ዘረባ ኣንዊሕልካ ይቕሬታ ካብኡ ንላዕሊ፣ ምኽንያቱ ከምቲ ዝበልካዮ ሕቶን ርእይቶን ድሕሪ መፅዩ፣ ሓሳብ እናመፀልካ ስለ ዝኸይድ ማለት እዩ። ኣብይ ምስ ተመረፀ ስለምንታይ ኢና ሕጂ ኣብይ ከይዱ እሱራት ውፅኡ ንብል? እቲ ዝነበረ መንግስቲ ከውፅኦም ኣይትፀበዩ። ምኽንያቱ እሱ ውሽጡ መዋሽጡ ስለ ዝፈልጥዎ ከውፅኦም ኣይደልን እዩ። ኣብይ ምስ ተመረፀ ግን ሕልፍነቱ ከዕቢ፣ ሕልፍነቱ ከልዕል፣ ኣብ ህዝቢ ተፈታውነት ከጥሪ፣ ኣብ ደገ ዘሎ ኣብ ውሽጢ ሃገር ዘሎ ኣውፅእዎ። ንሕና ከዓ እዚ ስርዓት እዚ ከውፀልና ኣይንፀበ። ምኽንያቱ ሓንትን ናይ መወዳእታን ኮኒንዋ እታ መሬት። እቲ ብሕጂ ዝመፅእ ዝተቐየረ መንግስቲ ግን እንታይ ክኸውን ማለት እዩ? እሱራት ከውፅእ እዩ። ስለምንታይ? እቲ ዘዛርብ ዘሎ ንህዝቢ እሱ ስለ ዝፀንሐ እቲ መድረኽ ማለት እዩ። ሕልፍነቱ ከዕቢ፣ ኣብ ህዝቢ ተቐባልነት ክረክብ፣ ኣብ ፍርዲ ከቕርብ፣ ካልእ ለውጥታት ክፈጥር እዩ። ስለዚ ስለምንታይ ኢና ንለውጥን ንብርሃንን ንፀልኦ ዘለና ንሕና? ከም እንቋቑሖ ፈሪህናዮ ንመውት ሲ ስለምንታይ ኢና ከይንዛረቦ ከይንኾ ንብል? እሞ እቲ ሓቅን እቲ ብርሃንን ባዕልና ንፈጥሮ ነገር ከሎ ስለምንታይ ኢና ንፈጥሮ ነገር ንዓግቶ ዘለና? ስለዚ በጃኹም ንረዳዳእ፣ ንስራሕ ኣግፊሕና ንሕሰብ እየ ክብል ዝደሊ። የቐንየለይ፣ ዘረባ ኣንዊሐልካ፣ ይቕሬታ፣ ተመሊስልካ ክኸውን ከዓ ተስፋ ገብር። ታንኪዩ፣ ታንኪዩ ክብርቲ ጋሻና። ንዓይ ነፂራትለይ፣ ንዕኦም ከዓ ከምኡ ነፂራትልካ ክትከውን ተስፋ ገብር። ታንኪዩ። ሕቶ እንተለኩም ክቡራት ኣሕዋት፣ ንሓፍትና ደንጒና መፂና ከይነዳኽማ። ሕቶ ዘለኩም ሕጂ እንዳተጓየኹም፣ ወዲ ቦጎስ ከማን ንሪኦ ኣለኹ፣ ገለ ንእሽተይ ሓበሬታ ትህልዎ ትኸውን፣ እንድሕር ፍቓደኛ ኮይኑ ዕድል ክንህቦ ኢና። ደሓን ምልክት ይሃበኒ። ወዲ ቦጎስ ከመይ ይኸይድ ኣሎ ህዝባዊ ኣኼባ? ኣብ ፊላደልፊያ ዲኹም ዘለኹም? ኣበይ? ደሓር ደሓን ክትሕብረኒ ኢኻ። ሕቶ ዘለኩም ክቡራት ተሳተፍቲ፣ ወዲ መሬት ኣለኻ ተዘይተጋግየ፣ ወዲ መሬት። ሰላም፣ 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 ክቡራት ኣሕዋት። ሰላም፣ ሰላም። እስማዕ ኣለኹ ድየ? እስማዕ ኣለኹ ድየ? እወ፣ ንጹር ትስማዕ ኣለኻ። ኦኬ። ያ፣ ኣብ ናይ ለውጥን ኢና፣ ኣብ ናይ ፍትሕን ኢና ንዛረብ ዘለና። መላኺ ጨፍላቒ ስርዓት ንምእላይን ኢና ንዛረብ ዘለና። ሕጂ ሓንቲ ነገር ክሓታ ደልየ ኣለኹ ዝሓፍተይ። እታ ሕቶ እንታይ እያ? መብዛሕትና ደለይቲ ፍትሒ፣ እቲ ፍትሒ ውሽጢ ሃገር ዘሎ እዩ፣ ብውሽጢ ሃገር ዘሎ እዩ ክኣልዮ ዝኽእል ዝብል ኣዘራርባ ኣሎ። እቶም ናይ ኣብ ውሽጢ ኤርትራ ዘለዉ ከዓ ናይ ደገ ተስፋ ይፅበዩ ኣለዉ። ኣብዚ ተጠማመት ኮይኑ እቲ ስርዓት ዕድመኡ ይቕፅል ኣሎ። ሕጂ እቲ ፍትሒ ካበይ ክመፅእ ትብሊ ትሓስቢ? እስኪ ከም ሓሳብ ኣነ፣ ካብ ውሽጢ ዓዲ ድዩ ክመፅእ ዘለዎ እቲ ፍትሒ ዋላስ ካብዞም ኣብ ደገ ዘለና ደለይቲ ፍትሒ ኢና ክመፅእ ዝኽእል? እዚኣ እታ ሕቶይ። ሶሪ፣ ማይክ ፍሪ። ኦኬ፣ የቐንየለይ ዝሓወይ። ቁሩብ ልዕሊ ዓቕመይ እኳ ትከውን ትኽእል እያ፣ ምኽንያቱ እቲ መስርሕ እውን ባዕልኩም ስለ ዘለኹሞ ማለት እዩ። ንዓይ ከም ዝረኣየኒ ከም ኣሚና ግን፣ ንኹሉ ማዕረ እየ ክብዝ። ዋላ እቲ ዓዲ ዘሎ ብዕፅፍታት እኳ ንዕኡ ዝግብኦ ተኾነ፣ ነቲ ኣብ ደገ ዘሎ ሓይሊ እቲ ህዝቢ ምዃኑ ኣሚንና ግን እቲ ህዝቢ ተፀ ተጸባይ ናይቲ ኣብ ደገ ዘሎ እዩ። ምኽንያቱ እቲ ኣብ ደገ ዘሎ ደላይ ፍትሒ ዝበሃል ሓደ ነገር ንዕኡ ዝእዝዝ ወይ ከዓ ንዕኡ ዘካይድ መሪጾም እንድሕሪ ሓደ ኣካል ኮይና ኢሎም ኣሚኖም፣ እቲ ሓይሊ ናይቲ ህዝቢ፣ ናይ ውሽጢ ዓዲ ዘሎ ህዝቢ ወላ ሓንቲ ዓጋቲ ከም ዘይብሉን ከልካሊ ከም ዘይብሉን ንክትስእ ኣይጠራጠርን እየ። ምኽንያቱ እዚ ኣብ ደገ ዘሎ ህዝቢ ማለት ኣብ ውሽጢ ህዝቢ ዘሎ እዩ። ኩሉ ኣብ ደገ ዘሎ ኣብ ውሽጢ ሃገር ከም ዘሎ ጌርና ንውሰዶ። ምኽንያቱ ፍሉጥ ነገር እዩ። ስለዚ እቲ ኣብ ደገ ዘሎ፣ ኣብ ውሽጢ ሃገር ዘሎ ህዝቢ ኩሉ ግዜ ሓይሊ ናቱ ስለ ዝኾነ፣ እቲ ኣብ ደገ፣ ኣብ ውሽጢ ሃገር ኮንካ እኮ ቀልጢፍካ ገለ ነገር ክትምህዝ ኣይትኽእልን ኢኻ። ምኽንያቱ ኣብ ትሕቲ እቲ ስርዓት ስለ ዘለኻ ማለት እዩ። እቲ ኣብ ደገ ዘሎ ህዝቢ ኩሉ ነገር ወዲኡ፣ ሓደ ኣካል ሓደ ኢድ ኮይኑ ተጣሚሩ እንድሕር ተተሓሒዙ፣ ሓደ ነገር፣ ሓደ ኣዛዚ ገባርን ገዳፍን እዚ ንግበር እንዳለ ዝካየድ ሓደ ኣካል ከም ምዃኑ እንድሕር ህዝቢ ኣብ ውሽጢ ዘሎ ንዑ ንምትሳእ ዋላ ሓንቲ ወይ ከዓ ንዑ ተሲእኻ ሰላማዊ ሰልፊ ምግባር ወይ ካልእ ዋላ ሓንቲ ዓጋት የብሉን። ስለዚ እቲ ቀንዲ ሓይሊ ክንኮኖ ዝግብኣና ኣብ ደገ ዘለና ህዝቢ ምዃንና ኣሚንና፣ ስለምንታይ እዮም ህግደፋውያን ንዞም ዋይፍ፣ እዚኦም ናብ ደገ ዘሰልጥንዎም ዘለዉ፣ ይቕሬታ ጠፊእኒ፣ እስከ መላለይ እዞም ሓደስቲ ወለዶ። ያንግ FDJ፣ ያ፣ YFDJ። ያ፣ YFDJ፣ ያ። ንዕኦም ሲ ንኤርትራስ ኤርትራ ኢሎም ክጽውዕዎ ከማን ብቓላት ዝሓጽሮም እዩ። ንሕና ግዳ ካብ ውሽጢ ኤርትራ በቂልናስ ኣብ ኤርትራ ዘሎ ስርዓት መሪርና ኢልና ኢና ንደገ ወፂና ዘለና። እሳቶም ግን ነቲ ንኤርትራ ከማን ሽማ ንክፅውዕዋ ቃላቶም ዝሓፅሮም ንታሪክ ኤርትራ ዘይፈልጥዋ ህፃናት ቆልዑ ንዕኦም ከማን ኣማዕቢሎም ኣዕብዮም ወረስቲ ክገብርዎም ይፍትኑ ኣለዉ። ንሕና ደኣ እሞ ውሽጣን ታሪኻን ንፈልጥ፣ ምስ መን ንዛረብ ኣብ ውሽጢ ሃገር ንፈልጥ፣ እቲ ውሽጢ ሃገር ዘሎ ምሳኻ ዝነበረ ትማል ትፈልጥ ሲ፣ እዚ መስርሕ እዚ ክዓግተካ እዩ ወይ ክዓግተኒ ኢለ ኣይንፅበን ኢና። እዚ መንፈዓትን ፍጥነትን ወይ ጥምረትን ናይቲ ደላይ ፍትሒ ዝበሃል ህዝቢ ዓቢ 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 ተራን ስራሕን እዩ። እዚ እንድሕሪ ናይ ብሓቂ ሰሚሩ ሰሪሕሉ ዝኾነ ነገር እኮ እዚ ኩሉ ብደገ ዘሎ እኮ ክፋል ህዝባዊ ግንባር እዩ። ህዝባዊ ግንባር ብኸመይ ገይራ ትሰርሕ ነይራ፣ እንታይ ዓይነት ሓይሊ ትፍፅም ነይራ፣ እንታይ ዓይነት ንክትዕወት እንታይ ትገብር ነይራ ሲ ዝጠፍኦ ሰብ የለን። ስለዚ ከመይ ጌርና ኢና ውሽጢ ዓዲ ዘሎ ከነበግሶን ከነተስኦን ኢልና ንሓስብ ተሊና፣ እቲ መስርሕ እውን ኣይሓዝናዮን ኣለና ክብል ዝኽእል ኣነ። መጀመርታ ንሕና ሓደ ኣካል ምስ ኮና ንህዝቢ ውሽጢ ሃገር ዘሎ ብኸመይ ነተስኦን ብኸመይ ነበግሶን እንድሕር ዘይንፈልጥ ኮይና እቲ መስርሕ እውን ሓርቢትና ኣሎ ማለት እዩ። ስለዚ እዚ ከጠራጥረና ክኽእል የብሉን። መጀመርያ እቲ ዘሎ ህዝቢ እንታይ ንገብር ኣለና? ኩሉ ነገር ኣብ ውሽጢ ኤርትራ ፍሉጥ እዩ። ኣብዚ ዘለና ህዝቢ እንድሕር ኩሉ ነገር ወዲእና ሓደ ኢድ ኮይና ፈሊጦም ተፈሊጡ ግን ብኸመይ እቲ መስርሕ እዚ ወይ ከዓ እዚ ደላይ ፍትሒ ዝበሃል ብኸመይ ይዓየሉ ንሰርሓሉን ከዓ ንዝኾነ ህዝቢ ኤርትራ ክውል ኣይክኸውን እዩ ማለት እዩ። ምኽንያቱ ካባይ ዝደሊ ሰብ ምዕዶ ክፋል ናትካ ካብ ኮነ፣ ክፋል ናቱ ካብ ኮንካ፣ እቲ ትሰርሖ ዘለኻ ስራሕ ብሓንሳብ ኮንካ ትሰርሖ ከም ዘለኻ ጌርካ ጥራይ እመነሉ እየ ክብለካ ዝኽእል። እዚ የቐንየለይ። ታንኪዩ ክብርቲ ሓፍትና፣ ታንኪዩ። ሕቶ፣ ኣብ ሕቶ ኢና ዘለና ክቡራት ተኸታተልቲ፣ ሕቶ ዘለኩም ክትሓትዋ ትኽእሉ ኢኹም ሓፍትና። ስቲል እቲ መደብ ናይ ሕቶ ተኸፊቱ ኣሎ። ዩኤል ሕቶ የብልካን ዲዳ? ዩኤል ዳ ሕቶ የብልካን ዲ? ግደፎም ነዞም ዲጂታል እሞ ሕጂ ናብ ሕቶ ንእቶ። ናብ ሕቶ ንኺድ። ሕቶ ዘለኩም ኣሕዋት ሕጂ ካብ ደንጒኹም ሪጋ ትሕዙ ትሓቱ። ያ፣ ተጠቀሙላ እታ ናይ ሕቶ መድረኽ ሕጂ። Go on ዩኤል። ጋና ተሓወት፣ ታንክ ዩ፣ ታንክ ዩ። ንሙና ሓፍትና ዌልካም፣ እንኳዕ ደሓን መጻኻ ሓቢብቲ። ሰላም ሰላም ክን። ኣነ ክሓትት ደልየ ዘለኹ ማለት እዩ፣ ኣብ ኤርትራ ያ ሽግር ኣሎ። ሽግር እዚ ኣብ ውሽጢ ኤርትራ ዘሎ ዲጂታል ህግደፍ ዝበሃል ማለት እዩ፣ ሕቡእ ኣጀንዳ ዘለዎ ማለት እዩ። ኣጀንድኡ ዝዓበየ ኣጀንድኡ ኣብዚ ሓፂር ግዜ ክንሪኦ ኢና፣ ነቲ ዓብዪ ኣጀንዳታት ናቱ ከካይድ እዩ። ሕጂ እቲ ዓብዪ ኣጀንዳ ናቱ ኸነ ከውፅኦ እዩ ማለት እዩ። ሕጂ እዚ ደላይ ፍትሒ ኣብ ሓደ ኮይኑ ዘሎ ኮይኑ ኣይስምዐንን እዩ ኣብዚ እዋን ንዓይ ማለት እዩ። ድሕሪ ቁሩብ ግዜ ግን ደላይ ፍትሒ መን እዩ ዲጂታል፣ መን እዩ ኸኒ ኤርትራዊ ክመቓቐል ንዓኺ ከመይ ይረኣየኪ? ምክንያቱ ኢሳያስ ኣጀንድኡ ገብር ኣሎ ዶ ትብሊ? ኣጀንድኡ ማለት ሕጂ ኣብሪህዎ ዶ ግልፂ ገይርዎ ዶ ትብሊ? ሕጂ ኢሳያስ ኣነ ነቲ ኣጀንዳ ናቱ ግልፂ ኣይገበሮን ኣሎ፣ ሕቡእ ኣጀንዳ ኣለዎ። ሕጂ ንኩላህና ዝፈታትን ሕቶታት ኣምፂእልና ነይሩ ማለት እዩ፣ ናይ ዕቤት ኢኮኖሚ ገለ ዝብል ማለት እዩ። ኣጀንዳ ኢሳያስ ግን እዚ ኣይኮነን። ኣቃሊዕዎ ዶ እቲ ኣጀንድኡስ ኣውፂእዎ ዶ ኣሎ? ሕጂ ብብዙሓት ዓበይቲ ማለት እዩ እቲ ሕማም ናይ ኢሳያስ ክነግርዎ ከለዉ እዚ ኣንድነት ኣይኮነን፣ ዋላ ክሳብ እቲኦም ዓበይቲ ምሁራት ናይ ኣለዉ ማለት እዩ። ውሑዳት ሰባት የውፅእዎ እዮም እዚኦም ምሁራት ኣለዉ። በዓል እዚ መን እዩ ዝበሃል እዚ ኣብ ጀርመን ዝቕመጥ ሰብኣይ መን እዩ ሽሙ እስኪ ሃቡኒ፣ እዚ ተስፋይ መን እዩ ዝበሃል? ነዊሕ ገይሩ ኣብ ደንበ ተቃውሞ። ኖ፣ ተስፋይ ተምነ ኣይኮነን። ሓደ ኣሎ፣ ሓደ ኣሎ። ተስፋይ ተምነ ኣይኮነን እያ። ንነዊሕ ግዜ እዩ ንሱ ሳይ ዝገብር። ተስፋይ ገርግሽ ድዩ? ያ ሽሙ ክሪኦ እያ ሽሙ። የማነ ዶ? የማነ ተስፋ ገርግሽ እንዲ ዝበሃል። ና፣ ካልእ ኣሎ፣ ካልእ ደቂ ዓበይቲ። ደሓን ክዝክረልኩም እየ ደሓር። ባዕሉ ሱ ሕጂ የውፅዎ እዮም። ናይ ነዊሕ ግዜ ደንበ ተቃውሞ እውን በቲ ዘለዎ ከም ዘይዕወት ገለ ክነግሮም ከሎ፣ ኡይ፣ ገለ ዝብል ነይሩ ደንበ ተቃውሞ ማለት እዩ። ዕላማ ኢሳያስ ክዛረብ ከሎ ንሱ ቀጻሊ እዩ ዝዛረብ። ኦኬ፣ ኦኬ። ሕጂ ኢሳያስስ ዕላምኡስ እዚ ኣንድነት እዩ ትብሊ ወይ ካሊእ ኣሎ ናይ ኢሳያስ ዕላማ? ድሓር ከኒ ደንበ ተቃውሞስ ሕጂ ማለት ኣነ ካልኣይ ግዜ ተበቲኑ ክስራሕ እዩ ዝብል ማለት እዩ። ሕጂ ንጥርነፍ ኣለና፣ ክንብተን ምዃንና ግን ሕጂ 100% እዩ። ምኽንያቱ ዕላማ ኢሳያስ ምስ ወፀ ምስ ናይ ኢሳያስ ዕላማ ዝዛመድ ኣሎ ማለት እዩ፣ ዝሓብር ኣሎ። ከምዚ ኣብ ኣንድነት ምስ መፀ ኢሳያስ ከምዚ ሙቭ ዝገበሩ፣ ሕጂ ኢሳያስ ኣብ ካልኣይ ዙር ከማን ኢሳያስ ምስ ገበረ ሙቭ ዝገብሩ ሰባት ኣለዉ። ኣብዚ ናይ ይኣክል ገለ ኢሎም ኣትዮም ኣለዉ ማለት እዩ። ድሕሪ ግዜ ከማን ከምኡ ዝብል እሳይ ኣለና። ከመይ ይመስለኪ? ከመይ ይረኣየኪ ንዓኺ? ኦኬ፣ ኦኬ፣ ተባለ፣ ተባለ፣ ኣንታ ኮልታፍ ርእሲ። ሄሎ። ኦኬ፣ የቐንየለይ ዝሓወይ። እቲ ናይ እታ ሕቶ ማለት ኣነ እኮ ከም ኣሚና ማለት እዩ፣ ሓደ ኣብ ፖለቲካ ብዙሕ ኣፍልጦ የብለይን። ምናልባት እቶም ዓበይቲ ምሁራትን ወይ ከዓ ምስኡ ዝተቓለሱን፣ ኩሉ ግዜ መተዓብይትኻ እንዲ ዝፈልጠካ። ስለዚ እቶም ምስኡ ዝተቓለሱ ዓበይቲ ኣሕዋትና ምሁራትን ወይ ከዓ ኣብ ቃልሲ ዕድሚኦም ሙሉእ ዝወድኡ ኣሕዋትና ምስኡ ዝነበሩ እሳቶም እዮም ብፍላይ ዕላማ ናቱ ክብልዎ ኢሎም ክትንትንዎ ዝኽእሉ። ኣነ ከም ኣሚና ግን ናይ ኢሳያስ ኣጀንዳ ኣይርድኣንን እዩ። ወላ ሓንቲ እውን ኣይበላምኡ ሲ፣ ከምዚ በልዩ በልዩ ንሰብ ዝፃወተሉ። ከመይ ማለት እየ? ከምዚ ሕጂ፣ ከምዚ ዝበልካዮ ፅቡቕቲ ሕቶ እያ እዛ ዝሓተትካያ። ሕጂ ህዝቢ ይእከብ ስለ ዘሎ ሲ፣ ነቲ ህዝቢ ሓሳቡ ንኽቐይር እውን ካልእ ኣጀንዳ ሕጂ ክፈጥር ይኽእል እዩ። ምኽንያቱ እቲ ህዝቢ ምእንታን ክጋማማዕ ክዕረይ ማለት እዩ ብምባል እቲ ህዝቢ ክጋማማዕ ገለ ነገር ኣጀንዳ ክፈጥር ይኽእል እዩ። ስለዚ ነቲ ህዝቢ ከም በልዩ በልዩ ይፃወተሉ እምበር መዕለቢኡ ኣየብፅሖን እዩ። ሕጂ እዚ ህዝቢ እዚ ኣብ ሓደ እንዳሰመረ ክኸይድ ስለ ዘሎ፣ ምናልባት እቲ ንዑ ደስግኦ ነገር ምዃኑ እንድሕር ፈሊጡ፣ ከምዛ ፍታሕ ዘምፅእ ዘሎ ገለ ነገር ፍታሕ፣ ገለ ንእሽተይ ነገር ጭርታ ይቐልቅል እሞ፣ ነቲ ህዝቢ ሽዑ ኣብ ላንጋ ላንጋ ይገድፎ። ኣይውድኣን እዩ ግን ተሓሲብዋ ዘሎ ሓሳብ። ስለዚ ነቲ ህዝቢ እንታይ ይገብሮ ኣሎ ማለት እዩ? በልዩ በልዩ ይፃወተሉ ዘሎ ማለት እዩ። እምበር ብዛዕባ ሃገር ክዝቲ እንድሕር ኮንካ፣ ክፋል ጥራይ ኮንካ ትምፅእ። ወይ ከዓ ብዛዕባ ሃገር ቅዋም ካልእን ክትገብር እንድሕር ኮንካ፣ ናቱ ጫፍ ጥራይ ኮንካ ትምፅእ። ክግበር ተኮይኑ ክግበር ኣለዎ። ንሱ ግን ነቲ ህዝቢ ንምግምማዕ ወይ ከዓ ሎምስ ክዕረ ይመስለኒ ንምባል፣ ነቲ ህዝቢ ኣብ ቀረባ ዘሎ መንእሰይ ኣፍልጦ ዘይብሉ ንምግምማዕ ብዙሕ ነገር ሕጂ እውን ለውጥታት ክንርኢ ንኽእል ንኸውን ኢና። እዚ ግን ከዳህለና የብሉን። ማዕረ እቲ 30 ዓመት ኣብ ቃልሲ ዝነበረት ህዝቢ ኤርትራ፣ 28 ዓመት ከዓ ኣብ መግዛእቲ ናይዚ ውልቂ መላኽላ ማለት እዩ። ስለዚ 60 ዓመት ቀሪብና ማለት እዩ። ዋላ ሓንቲ ለውጢ ዝበሃልና ማለት እዩ። ስለዚ በዚ ብሕጂ ዝመፅእ ቀቁሩብ ክፋል ኣጀንዳ ናቱ ክንዕሾ የብልናን እየ ዝብል ኣነ። እዚ ከነስተውዕለሉ ኣለና። ምኽንያቱ ነቲ ህዝቢ ንምዕሻው ገለ ነገር ክፈጥር ይኽእል እዩ። ህዝቢ ግን ክንዕሾ የብልናን እየ ዝብል ኣብዚ። ከነስተውዕል ኣለና። ኣንኳር እኳ ደኣ በቲ ናቱ ኣተሓሳስባ ከይተዓሸና ጥምረትና ክዓቢ ከም ዘለዎ ራእይ ናቱ ራእይ ከነርእዮ ክንክእል ክንፈጥር ኣለና። ነቲ ህዝቢ ተቃውሞ ክብሎ ዝደሊ ከምቲ ዝበልካ ኢኻ፣ ኣብ ህዝቢ ተቃውሞ መስርሕ እዩ። ፋሕ ክብሎም ግዴታ እዩ። ምክንያቱ ኣብ ዝኾንካ ደቂ ብዙሓት ሰበይቲ ጠባይ ሰብ ረቂቑ ዘሎ ገለ ነገር ክገብሩ እሞ ኣብ መንጎ ይዝረዎም። ያ ንምንታይ ተዘሪቦም ክትብል ኣይትኽእልን ኢኻ። ብዛዕባ ሃገር ክዝቲ ተኾንካሲ ቀሊል ነገር ኣይኮነን። ብዛዕባ ገዛኻ ሓደ ሓደ ግዜ ይኸብደካ እዩ። ስለዚ ነቲ ህዝቢ ኣብ ሓደ ዓይነት ኣምፂኻ እዚ ንፍጠር ኢልካ ክትገብሮ ከለኻ ሓደ ዓይነት ንክትመፅእ ብጣዕሚ እዩ ዝኸብደካ። ኣብ መንጎ ፍሽለታትን ምዳቕን ክፍጠር ከም ኖርማል ጌርና ክንሪኦ ኣለና። ምክንያቱ እዚ መስርሕ እዩ። መስርሕ እዩ። በቃ ክንደይ ዓንቀፍቲ ኣለውና፣ ክንደይ እውን ጠባይና ዝተፈላለየ ሰባት ኢና። እንሻላ ገለ ብሕልፍነት ጥራይ ረብሓ ዝጥምት፣ ገለ ብሓቂ ንህዝቢ ኤርትራ ክሰርሕ ዝደሊ፣ ገለ በውራጃ ክፅጋዕ ዝደሊ፣ ገለ ብሃይማኖት። እዚ ክዕንቅፈና ከም ዝኽእል ክንፈርስን ክንብገስን ክንፈርስን ክንብገስን ከም ንኽእል እዚ ከጃጅወና የብሉን። መስርሕ እዩ። ህዝባዊ ግንባር እኳ 30 ዓመት ክወስደሉ ከሎ ክንደይ ካብ ኣፍ ደገ ኤርትራ፣ ካብ ኣፍ ደገ ኣስመራ ወይ ካብ ኣፍ ደገ ናይ ኤርትራ ወይ ከዓ ናይ በዓል ባፅዕ ይኹን ካልእ ዘይተመለሰ ድዩ መሲልኩም? ቀጥታ እኮ ተኺልካ ይኮንካ ናብቲ መስርሕ ትኣቱ ማለት እዩ፣ ንናፅነት ንምምፃእ ማለት እዩ። እዚ ከዓኒ ነዚ ጉዳይ እዚ ንምጥማር ከዓ ጥራይ ይጀመር እምበር ውዒሉ ሓንቲ መዓልቲ ኣላ፣ ነዛ መዓልቲ እዚኣ ተኣኽላ። ስለምንታይ ፈርሹ፣ ስለምንታይ ከተበግሹ ኢልና ክንጃጁ የብልናን እየ ክብል ዝኽእል ኣነ። ንሳቶም እኳ 30 ዓመት ዝወሰደሎም ናፅነት ንምምፃእ ንዓና ከዓ ክፋል ናቱ ዓመታት ክወስደልና እውን እኽእል እዩ። እዚ ማለት ተሃዊካ ዝውዳእ ኣይኮነን፣ ጉያ እግሪ ኣይኮነን። እዚ ንዘንት ለዓለም ኤርትራ ቅዋም ዝበሃል ሃገር ዘድልያ ንኩሉ ግዜ ንውሉድ ወለዶ ዘይትበርር ሃገር ኢና ክንተክል ንደሊ ዘለና። ኣብዚ ከዓ ምፍራስን ምዕናውን ከጋጥመና ከዓ ግዴታ እዩ ማለት እዩ። ስለዚ ትማል ፈሪሾም ስለምንታይ ሎሚ ክላእ ስቕ ኢሎም ኢልና ንሓሳባትና ንድሕሪት ክንስሕቦ የብልናን፣ ክንዕሾ የብልናን። በቲ ቮሊቦል ዝፃወተልና ናብኡ ክንጥምት የብልናን። ነቶም ነዚ ዝሰርሑ ዘለዉ ኣሕዋትና፣ ዝፈርሱን ዝዓብዩን ዘለዉ ኣሕዋትና ፀግዒ ናቶም ኮይና ክንሕጉሶም ብሓሳብ፣ ከነዕብዮም ብሓሳብ፣ ብሞራል ኣብ ጎንኹም ኣለና ክንብሎም እዩ እቲ ቀንዲ ቁኑዕ ኮይኑ ዝስምዓኒ ንዓይ ማለት እዩ። ስለምንታይ ፈሪሾም፣ ስለምንታይ ብጎስ ኣለዉ ዘይኮነ፣ ደበግሶምን ዘዕንዎምን ዘሎ መስርሕ እዩ። ስለዚ ኣብዚ መስርሕ እዚ ብጣዕሚ ሓገዝ የድልዮም እዩ ማለት እዩ፣ ወይ የድልየና እዩ ማለት እዩ። ስለዚ ኣብዚ ክንጥንቀቕ ኣለና እየ ክብል ዝኽእል ኣነ፣ ብናይ ክልቲኡ ወገን ማለት እዩ። ስለዚ የቐንየለይ፣ ሕቶኻ ተመሊሽልካ ክኸውን ተስፋ ገብር። ታንኪዩ ጋሻና። ሰላም ይሃበና፣ ሰላም ይሃበና። ኣለኹ ዶ ሓፍትና? ሰላም ይሃበና። ያ፣ ሓይሊ መንእሰይ ሓወይ። ሰላም መጀመርታ ኩልኹም ኣሕዋት። ስማዕ ኣለኹ ድየ? ይስማዕ። ኦኬ፣ ቴንክ ዩ። ያ፣ ኣነ እኳ ደንጉየ ኣትየ ብዙሕ ኣይሰማዕኳን ክብርቲ ሓፍቲ፣ ግን ቁሩብ ኣብቲ ኣድቨርታይዝ ዝበልክዎ ወይ ከዓ ሕጂ ሰለስተ ሰባት ገለ ኣርባዕተ ክዛረቡ ምስ ሰማዕኩ ብኡ እየ። ምክንያቱ ንሕና ስለምንታይ ኢና ኣብቲ ውሽጢ ዘሎ ጥራሕ ኣይኮነን እቲ ናይ ሓድነት ወይ ከዓ ነቲ ቃልሲ ስታይ ክብድሆ ዝኽእል ክትብል ፀኒሓ እሞ፣ እቲ ብሓቂ ከም ምንታይ ወይ ከዓ ከም ካልእ ኩሉ ህዝቢ እቲ ዝበሎ ኣብ ውሽጢ ልክዕ እዩ፣ ብውሽጢ እዩ። ምክንያቱ ኣብዚ ደገ ዘሎ ወላ እኳ ብዝሒ ካብቲ ናይ ውሽጢ ኣብ ደገ ይሃልወና፣ ኣብቲ ውሽጢ ግን ሓደ እዮም ወይ እንተ ደኣ ናይ ብሓቂ ተላዒሉ በቲ ውሽጢ እዩ ክለዓል ዘሎ። ብድሕሪኡ እቲ ኣብ ደገ ዘሎ ፈትዩ ጸሊኡ ሓደ ክኸውን ይኽእል እዩ። ምክንያቱ ከምኡ መበልየ ንምንታይ እዩ ኣብዚ ደገ ዘሎ በዚ ሕልኽልኽ ክብሎ ዝጸንሐ ወይ ከዓ ብዙሕ ብዙሕ ነገራት ከብል ዝጸንሐ ወይ ከዓ ካብቶም ክልተ ውድባት ብዙሕ ነገር እንድዩ ጸኒሑ፣ ንሱ እንተ ደኣ ዘይተፈትሐ ወይ ከዓ ንሶም ባዕሎም ሓድነት ገይሮም ነቲ ኩነታት ኣብ ውሽጦም ዘሎ ፈቲሖም ነንሕድሕዶም ወይ ከዓ ነቲ ህዝቢ ክገልፅሉ እንተ ደኣ ዘይከኣሉ፣ ብሕጂ እውን ከምዚ ዩኤል ክብሎ ዝጸንሐ ኣይክፍትሕን እዩ። በቲ ውሽጢ ዘሎ ግን መሪርዎ ባዕሉ እንተ ደኣ ተላዒሉ፣ ብሓቂ እንተ ደኣ ተላዒሉ ማለት እዩ። ምክንያቱ ኣብ ክልተ ተገሚዑ ስለ ዘሎ ኣብቲ ውሽጢ ዘሎ፣ ከም ወላ ሓንቲ ነገር እንተ ደኣ ዘይተላዒሉ ወላ ሓንቲ ነገር ክኸውን ኣይክእልን እዩ። ምክንያቱ ከምቲ ናይ ጎረባብትና ናይ ሱዳን ብዙሕ ነገር ከማና እዮም ኣብ ክልተ እዮም ተመቒሎም ነይሮም። ግን በቲ ውሽጢ ምስ ተላዓለ ኣብቲ ደገ ዘሎ ከዓ ሓገዝ ምስ ረኸቡ ብኡ ኣብዚ በፂሖሞ ዘለዉ ወላ እኳ ስጋብ ሕጂ ኣብ ዓወታ ይብፅሑ እምበር ክበፅሑ እዮም ኣብ ቀረባ ግዜ፣ ምክንያቱ ይቃለስሉ ስለ ዘሎ። እና ከምቲ ክትገልፅዮ ወይ ከዓ ከምቲ I think so፣ ከምቲ ብዙሕ ስታይ ዘለኪ ኮይኑ ኣይስምዓንን። ወይ ከዓ ኣደኖ ሕጂ ኣብቲ ለውጢ እንዲኺ መፂኺ ኣብ ህሉው ኩነታት ከመይ ትርእዮ? ምክንያቱስ ዋላ ንዓኺ ከምቲ ናይ መንእሰይ ዝሓስቦ ዘሎ እዩ፣ ከምቲ ናይቶም ካልኦት ናይ ቀዳሞት ተመክሮ ዘለዎም ዘይኮነሲ፣ ከምዚ ሕጂ ኩላትና ንሓስቦ ዘለና፣ ኣነ ብወገነይ ብውሽጢ ምስ ተለዓለ ብደገ ከዓ ብሓባር ኮንካ ክትፈትሖ ትኽእል እዩ እምበሪ ኣብዚ ደሎ ዝፈትሖ ኮይኑ ኣይስማዓንን። ንስኺ ግን ኣብዚ ስለምንታይ ኢና ሓደ ጠሚርና ክንፈትሖ ዘይንኽእል ትብሊ ዘለኺ? ብኸመይ ኢኺ እዚኣስ ግለፅለይ። ምክንያቱ ኣብዚ ዘሎ ክልተ ዓይነት ተቓለስቲ ኣለውና፣ ወላ ደቂ ሃገር ይኹኑ እምበሪ ህዝባዊ ግንባርን ኣብ ናይ ተጋድሎ ሓርነትን። ሕጂ ንሳቶም ኣብ ሓደ መፂኦም ኣብቲ ህዝቢ ናቶም ሓድነትን ናይ ብሓቂ እቲ ዝነበሮም ሕልኽልኻት ኣፅዮም እንተ ደኣ ክፈትሕዎ ዘይከኣሉ ኮይኖም ወይ ዘይክእሉ ኮይኖም ኣብ ቅድሚ ህዝቢ ቃል ሂቦም ክፍታሕ ኣይከኣልን እዩ። ምክንያቱ ብዙሕ ነገር ንሕና ዘይንፈልጦ፣ እዚ ሕጂ ቆላሕላሕ ዝረኣየና ዘሎ ብዙሕ ነገር ኣሎ። እዚ ከይተፈትሐ ብደገ ክፍታሕ ኮይኑ ኣይስማዓንን እዩ። እስኽስ ብኸመይ ኢኺ ንዝርኢኽዮ ኣብ ደገ ኮይንና ክንፈትሖ ንኽእል ኢና ኢልኪ እሞ፣ ነዚኣስ ክተብርህለይ ዶ ትኽእሊ? ኣብዚሐልኪ ክኸውን ይኽእል እየ። ይቕሬታ ግበርለይ ክብርቲ ሓፍቲ። ብጣዕሚ ኢና ነመስግነኪ። ከም ጓል ኣንስተይቲ መፂኺ ነቲ ዝህሉ ኩነታት ክትዛረቢ፣ ብጣዕሚ ከም ጓል ኣንስተይቲ ማለት እዩ። ስለዚ ኣነ ከባድ ኮይና እያ ትስማዓኒ፣ ክትገልፅለይ ደስ ዝብለኒ። Thank you፣ የቐንየለይ። ሕራይ፣ የቐንየለይ ክብርቲ ሓፍተይ። ኩሉ ግዜ ኣነ እንታይ ኢለ ኣብታ መጀመርታ ዋላ ኣስተውዒልኩምለይ ተኾንኩም፣ እቲ ክፋል እዚ ኣብ ደገ ዘሎ ህዝቢ ሲ ክፋል ናይቲ ኣብ ዓዲ ዘሎ እዩ ምባለይ እንታይ ማለት እዩ? ሕጂ ንሕና ኣብ ደገ ዘለና ኢና ሰላምን ለውጥን ንደሊ ዘለና። ሓቂ ኣብቲ ህዝቢ ኣብ ውሽጢ ሃገርና ዘሎ ህዝቢ እንታይ ይሓስብ ኣሎ እውን እዚ ኢልና ክንትምትሞ ኣይንኽእልን ኢና። ማሲ ክንጉምጉመስ ኣይንኽእልን ኢና ማለት እዩ። ንሕና እቶም ኣብ ደገ ዘለና ኢና ነዚ ጉዳይ ሰላም ንደልዮ ዘለና። ምኽንያቱ ሽግርን መከራን ዝረኣና፣ ጸበባን ሓሳርን ዝረኣና፣ ኣብ ስደትና ኣብ ዓዲ ሰብ ከይኣተዉ ዝሃለቑን ዝጠፍኡን ኣሕዋትና ዓይንና እንዳረኣና፣ እቲ ወላዲ ኣብ ዓዲ ዘሎ እውን ውላዱ ስኢኑ ከሲሩ፣ ኩሉ ነገር ግን ውሽጡ እንታይ እዩ፣ ሓሳቡ እንታይ እዩ፣ ውሑድ ነገር ኢና ንፈልጦ እየ ክብል ዝኽእል ኣነ። እንታይ ማለት እየ ሕጂ? መጀመርያ እቲ ቀንዲ ሓይሊ ብውሽጢ ዓዲ ምዃኑ ንማንም ሰብ ሕቡእ ኣይኮነን። ምኽንያቱ ኣብ ደገ ኮንካስ ዋላ ሓደ ሓላፊ፣ ሓደ ሓላፊ መግበር ንኩሉ ዝጥርንፍ፣ እዚ ሰብ እዚ በይኑ ኣብ ዓዲ ማዕሳ ኣብ ደገ ኮይና ሓላፊ ንደሊ ዘለና እኮ ኣብዚ ኮይኑ ከመሓድረና ከይኮናን ሓላፊ ንደሊ ዘለና ንሕና። ኣብ ውሽጢ ኣብ ደገ ኮይኑ ሲ ኣብ ናይ በይና ሃገር ኤርትራ ክንፈጥር ማለት እኮ ኣይኮነን። ኣብ ደገ ኮይኑ ከመሓድረና ወይ ከዓ ኣብ ደገ ኮይና ሓደ ኣካል ክንብል ከለና እኮ ንዓድና ዘእትወና መገዲ ኢና ንደሊ ዘለና። ስለዚ እቲ ቀንዲ ሓይሊ ኣብ ውሽጢ ዓዲ፣ ብውሽጢ ዓዲ ንምንታይ ኢለ ካልኣይ ግዜ ከይንፈሽል ወይ ሳልሳይ ግዜ ኢለ ዓንተይ ጠቒሰ ነይረ። ክብርቲ ሓፍተይ እንድሕር ነይርኪ ኮንኪ ከምቲ ዝበልክያ ደንጒኺ ኣቲኺ እምበር ኣብ ናይ ወዲ ዓሊ ዝነበረ ኩነታት ኣብ ውሽጢ ዓዲ እዩ ነይሩ። ኣብ ናይ ሸኽ ሙሳ ዝነበረ ኣብ ውሽጢ ዓዲ እዩ ነይሩ። ንሕልፍነቶም ንምዕባይ ግን ብክርስትና ሃይማኖት ዘይኮኑ ተሲኦም ስርዓት በዲልና ኢሎም እዮም ተሲኦም ነይሮም። ንሳቶም ግን ብሃይማኖት ገይሮም ኣፀጊዖም እቲ ጉዳይ ከም ዝድስክል ገይሮሞ። እንታይ ማለት እዩ እዚ ሕጂ? ክልተ ነገር ፈሽልና ኣሎ ማለት እዩ። ስርዓት ስለ ዝበደሎም እዮም ንሳቶም ተሲኦም እምበር ህዝቢ ወይ ሃይማኖት ስለ ዝበደሎም ኣይኮኑን ተሲኦም ነይሮም። እዚ ድማ ካብ ውሽጢ ዓዲ እቲ ቀንዲ ዕድላት ዘምለጠና ክልተ ነገር ፈሽሉ ማለት እዩ። ስለዚ ስጋብ ካልእ ከምኡ ዓይነት ዝተስአ ሰብ ስጋብ ዘይተረኸበ ናይ መስትያት ኮይና ጥራይ ናይ ውሽጢ ዓድና ከነማዕዱ ኣይንኽእልን ኢና። እቲ ፍርቂ ሓይሊ ናይ ህዝቢ ኤርትራ ኣብ ደገ ስለ ዘሎ ዓቢ ተራ ኣለዎ። ኣብ ደገ ኮይኑ ሰሪሑ ነቲ ውሽጢ ዓዲ ዘሎ ህዝቢ ከስርሖ ማለት እዩ። እንድሕር ተረኺቡ እቲ ዝበለፀ ከምተን ክልተ ዝፈሸላና ነገር ካብ ውሽጢ ሃገር ማዕበል ክብገስ ከሎ እቲ ኣብዚ ዘሎ ህዝቢ ቀረባ ዘሎ ንዕኡ ንክስዕቦ ሰከንድ ኣይወስደሉን እዩ። ስጋብ ክንድኡ ሕጂ እቲ ክልተ ዝፈሸለ ጉዳይ ካብ ንዑ ፈሽል ኢልና ጠጠው ንብል፣ ግን ስጋብ ከምኡ ዓይነት ጉዳይ ንክንፈጥር ንሰርሖ ነገር ሓይሊ ናይቲ ኣብ ደገ ዘሎ መንእሰይ እዩ ማለት እየ ኣነ። ስለዚ ከምቲ ዝበልክዮ ሓንቲ ከዓ እንታይ ሓቲትክኒ፣ ልክዕ ከም ሳራ መንእሰይ ሕጂ ነቲ ናይ ፖለቲካ ውሽጢ ዓሚቑ ዘይፈልጦ ከምኡ ኢኺ ማለት ከማና ኢኺ ተራ ሰብ ኢኺ። ምኽንያቱ ኣብቲ ውሽጢ እውን ስለ ዘይነበርኪ ልክዕ ኣለኺ። ያ ኣነ ከም ታራ መንእሰይ ካብቶም ምሁራትን ዓበይቲ ኣሕዋተይኒ ወይ ከዓ ካብቶም ደለይቲ ፍትሒ ኢሎም ዘበገሱ ኣሕዋተይኒ ንዕኦም ጭትም ኢለ ዝፅበዮም መንእሰይ እየ። ከምቲ ታራ መንእሰይ ካልእ ዝፅበዮ ዘሎ ማለት እዩ። ብጣዕሚ ፅቡቅ ኣለኺ። ንሱ እዩ እቲ ሓቂ። ግን ኣነ ክንገብሮ ዝግበኣና ከም ታራ ኤርትራዊት ግን እዚ እንድሕር ጌርና ዶ በዚ ምኽንያት እዚ ንዓቢ ንኸውን ምባል እየ ርእይቶይን ሓሳበይን ዝህብ ዘለኹ እምበር ኣነ ልክዕ ከምቲ ነቶም ዓበይቲ ኣሕዋተየ ሰኸም ደርብየሎም ዘለኹ ማለት እዩ። ምክንያቱ ብነዊሕ ስለ ዝሰርሕሉ፣ ነዊሕ ዝሰርሐን ትማል ክሰርሕ ዝተበገሰን ሓደ ኣይኮነን። እቲ ትማል ሎሚ ተበገሰ ንፅባሕ ክበፅሕ ተኮይኑ ግን እቲ ቅድመይ ዝፀንሖ እዩ ንዓይ ዓቢ ቦታን ዓቢ ደረጃን ከስርሓንን ክኸፍተለይን ዝኽእል። ምክንያቱ ብሓሳብ ከመኽረንን ከመኽሮን ክኽእል ኣለኒ። ነቲ ህዝቢ ደገፍ ኮይንዎ ደሎ፣ ነቲ መንግስቲ እውን እቲ ሕጂ ዘሎ ተቃውሞ ዝበሃል ባይታ ነቲ ብሕጂ ዝመፅእ ዘሎ መንእሰይ ማዕበል ዋላ ካብ ህዝቢ ምስ ስርዓት ዝነበረ ድዩ ዋላ ላንጋ ላንጋ ዝፀንሐ ድዩ ህዝቢ ዝመፅእ ዘሎ እንድሕሪ ኦፋይታ ኢሉ ኦፋ ኢሉ ቦታ ከፊትሉ ተቐቢልዎ ነቲ መንእሰይ፣ እቲ መንግስቲ ዓቢ ነቲ ስርዓት ዓቢ ክሳራ እዩ። ምክንያቱ ዓቢ ስራሕ ይሰርሕ ኣሎ ማለት እዩ ደንበ ተቃውሞ። ስብከት ማለት እኮ እዩ። ልክዕ ፖለቲካ እኮ ልክዕ ከም ሃይማኖት እዩ፣ ስብከት እዩ። ስለዚ ደረጃ ናይ ድሒሮም ዝመፁን ነቶም ብሕጂ ዝጉስጉሱን ከተፍልጦምን በፂሕካ ዘለካ ዕላማ ከተትሕዞምን ግዴታ ኣለካ ማለት እዩ። ሓንቲ ወይን ገሊፀዮ ነይረ ማለት እዩ። ስለዚ እቲ ቀንዲ ሓይሊ ከምቲ ዝበልክዮ ብኡ ክኸውን እንድሕር ኮይኑ በዚ እውን ደፋእ ደልዮም እሶም። ምክንያቱ ኣብ ውሽጢ ፀላኢ ወይ ኣብ ውሽጢ ስርዓት እንድሕር ኣለካ ሲ ንክትብገሱ እውን ማዕረ ክንደይ ከም ዝኸብደና ኣይንረስዕ። ስለዚ ሞራርን ጎንን ዝኾኖም እቲ ኣብ ደገ ዘሎ ህዝቢ እዩ ክደፍኦም ዝግብኦ ማለት እዩ። ስለዚ የቐንየለይ። ምናልባት ኩላ ዘይመለስኩልኩ ክኸውን ይኽእል እየ፣ ግን እቲ ንዓይ ዝረኣየኒ እዚ ኮይኑ ይስምዓኒ። የቐንየለይ ዝያዳይ። ኦኬ፣ ታንክ ዩ። ሬድ ላይን፣ ጎ። ኦኬ፣ ኦራይት። ታንክ ዩ፣ እሙና ሓፍትና። ናተይ ሕቶ ሲ እንታይ ክብለክ ደሊ? እቲ ሃብክና ርእይቶ ብፍላይ ካብ ጓል ኣንስተይቲ ሓፍትና ከምና ብጣዕሚ ደስ ዝብለና። ምክንያቱ ነዊሕ ግዜ እዚ ሕብረተሰብና ብወዲ ተባዕታይ ተዓብለለ ኩሉ ነገር ስለ ዝኾነ ደቂ ኣንስትዮ ኣሕዋትና ኣቲኽን ነዚ ጉዳይ ክትደፋፍኣሉ ከለኽን ሲ ሙሉእ እዩ ዝገብሮ እሞኒ። ሕጂ ኣነስ ሓንቲ ቲዮሮቲካል ዝኾነ ሕቶ ክሓተኪ። ቲዮሮቲካል ክብለኪ ከለኹ፣ በዚ ዘለና ሕጂ ኩሉ ሰብ መቸም ነቒሑ ተረዲእዎ፣ ብፍላይ እዛ ዝሓለፈት ዓመት ነጥበ መቐይሮ እያ ነይራ። ኣብዚ ዝሓለፈ ገለ ዋርሕ ከዓ እዚ ናይ ይኣክል ዝበሃል ሕዝስ እቲ ሕብረተሰብና ሲ ብጣዕሚ ኣብ ሓደ ዓንኬል ዳርጋ እናመፀ ይኸይድ ኣሎ ዝብል እምነት ኣብ ኩላትና እዩ ዘሎ ማለት እዩ። ሕጂ እቲ ሲምቦልን ምልክትን ናይ ኤርትራ፣ እቲ ናይ ኤርትራ ሕጂ ንኣብነት ኣብ ግዜ ናዚ ጀርመኒ ንመን ኢኻ ትርኢ? ንሂትለር ኢኻ ትርኢ። ምክንያቱ ኩሉ እቲ ሲምቦል ናይ እቲ ፋሽዝም ወይ ሂትለር ወይ ሞሶሎኒ ወይ ገለ እዩ ማለት እዩ። ኣባና ከዓኒ እቲ ኩሉ ኢሳያስ ክርኢ ከለኹ ኣነ ልክዕ ሂትለር ከም ዝረኣኹ ኮይኑ እዩ ዝስምዓኒ። ሕጂ እዚ ኣብ ቦትኡ እንከሎ ሲ ምስዚ ዘለናዮ ፖለቲካዊ ኣካይዳ፣ እዚ ኩሉ ንገብሮ ዘለና ላዕልን ታሕቲ ሲ ቲዮሪ እያ እዚኣ፣ ስለ ዝተረድኦ ንዓይ ማለት እዩ። ኢሳያስ ሲ ጽባሕ ድኻም ልቢ ሒዛዕ ኢሉ እንተዝመውት ሲ ኣብ ኤርትራ ክነምጽኦ ንኽእል ለውጢ፣ እቲ ንደልዮ ዲሞክራሲያዊ ፍትሓዊ ዝኾነ ንኽነምጽእ ቀልጢፍናስ ቁሩባት ኣለና ዶ ኢልኪ ትኣምኒ? ምክንያቱ እሱ እንድሕር ሲምቦል ኮይኑ፣ እሱ እንድሕር ተኣልዩ ሲ ዋላ ጣዕ ኢሉ ከም ዝበልኩ ማለት ቲዮሬቲካል ይዛረብ ዘለኹ፣ ቁሩባት ኣለና ኢልኪ ዶ ትኣምኒ? ምክንያቱ ኩሉ ግዜ ለውጢ ክመጽእ ከሎ ሲ ብዙሕ ዕንክል ክፍጠር። ስለዚስ ከምዛ ዝበልኩኽስ ቲዮሬቲካሊ ጋሕ ኣብሎ ደኣ እምበር ዋላ ደቂ እዚኣ ጋሕ ተዘብሎ ቁሩባት ኣለና ኢልኪ ዶ ትኣምኒ? ታንክ ዩ። ሕራይ ክቡር ሓወይ፣ እወ እወ እየ ዝብል ኣነ። ይሄ እንድሕር ኢልካኒ ንምንታይ እወ ኢልካ ክትበኒ ትኽእል? ኣብ ዝኾነ ሃገር ሲ ከጋጥሙ ይንኽእል እዩ እኳ ዝበልካዮ። ምክንያቱ ደቂ ሰባት ሲ መዓስ ንመውት ብኢድና ጥራይ ክንቆትሎ ወይ ከነብሎ ኢልና ዘይኮና ንሓስብ ሲ ናይ ኣምላኽ ሒዝሉ ዘሎ ወይ ናይ ረብስ ኣይንፈልጥን ኢና ማለት እዩ። ስለዚ ክኸውን እውን ይኽእል እዩ። ስለዚ ዝኾነ ሃገር ሲ ስለምንታይ ኢና ነካብዶ? እወ ቁሩባት እምበር ዋላ ጸላእቱ እሞ ኣይንኹን በለና፣ ፈተውቲ ኢና በለና፣ ፈተውቲ ኢና ንዑ ጭንን ኢልና ንጽበዮ ሰባት ኢና በለና። ድሓና ሲ ብጣዕሚ ነኽብሮ ሰብ፣ ደገፍቱን ነኽብሮን ኢና ኢልካ እሞ ጥራይ ንሕጸሮ እቲ ጉዳይ። በዚኣ ምኽንያት እዚኣ እንድሕር ሞይቱ ሲ እንታይ ክንገብር ንኽእል ኢልካ ተሓቲትካንስ ህዝቢ ኣይኮናን ዲና? መሰጋገሪ መንግስቲ ዝገብር እቲ ህዝቢ። ስጋብ መሰጋገሪ መንግስቲ ገይሩ ኣብ ሓፂር ግዜ ቅዋምን ፍትሕን ዘለዎ ሃገር ንክተክል ከዓ እቲ ህዝብን እቲ መሰጋገሪ መንግስቲ ተገይሩ ዘሎን ብሓባር ኮይኖም ሰሪሖም ከዓ ኣብታ ትድለታ ኤርትራ ህዝቢ ዝመረፀ መንግስቲ ከዓ ይትከል። እዚ እኮ ዋላ ክኸውን እውን ይኽእል እዩ። ሃንደበት እኮ ጠቅ ኢሉ ክመውት ይኽእል እዩ ከም ዝበልካዮ። ስለዚ እንድሕር መይቱስ ቁሩባት ንዋ እንታይ ከ ደኣ ክንገብር ዳ ዋላ ተሓሰብናዮ ኸ? ቁሩባትን ፈረቓን እምበር። ምኽንያቱ እዚ ስለምንታይ ምፅእ ኢልካ ሓደ ሰብ ፕሬዚደንት ክትከውን ኢኻ ኢልካ ኣይኮንካን ተቐምጦ። ምኽንያቱ ዝተወድአ ውዕል የብልናን ንሕና፣ ዝተወድአ ሕጊ የብልናን፣ ዝተወድአ ዴሞክራሲ የብልናን፣ ብሃገር ትምራሕ፣ ብቅዋም ትምራሕ ሃገር ኣየፅናሕናን ብሰንኪ ስርዓት እዚ ማለት እዩ። ስለዚ ነዚኣ ክንተክል እንድሕር ኮይንና ፋሉል ኣይኮናን ሃገርና ክንገድፋ። ስለዚ እቲ ህዝቢ ኣብ ደገ ዘሎ ኣብኡ ዘሎ ንኹስኣይ መሰጋገሪ መንግስቲ ተገይሩ ዋላ ንወርሒ ዋላ ንሰለስተ ወርሒ ትኹን ገይሩ ቅዋም ግን ዝቐየደ ህዝቢ ክንገብር እንታይ ዝኸልኣና ኣለና? ምኽንያቱ ናህና ሽግር ናህና እኮ ምስ ስርዓት እምበር ምስ ህዝቢ የብልናን። ዋላ እዚ ብዙሕ ጀኾኾ ዝብል ዘሎ ህዝቢ ፅባሕ ንጎ ዝሰማማዕ ዶ ይመስለና? ኣብ ውሽጢ ዓዲ ኣትዩ ግን ማይ እዩ። ምኽንያቱ እሱ ስለ ዘየዕበየና፣ እቲ ብዚ ዝዝረብ ዘሎ ጉዳይ ስለ ዘየዕበየና ይዕንቅፈና ኢለ ኣነ እየ። ስለዚ ዋላ እውን ፈተውቲ ነርና፣ ኩሉ ህዝቢ ኤርትራ ፈታዊ እዩ፣ ከዋኒናን ገባኒናን እዩ ኢልና እሞ ንእመን ኢልና ዋላ እንተንኣምነሉ፣ ሃንደበት ሞት ተተጋጥሞስ እንታይ ኢና ክንገብር ከኢልኩም ትፅበዩ? ስለዚ ክሕርብተና የብሉን። እዚ እውን ከጋጥም ምዃኑ ክንኣምን ኣለና። ስለዚ ንሕና ኣፍልጦ ስለ ዘይብልና ኣተንቲን ኣቢለ ኣነ ብወገነይ ብዙሕ ኣብ ከምኡ ኣፍልጦ ስለ ዘይብለይ ብዙሕ ከልካ ኣይክእልን እየ። ግን እቲ ክኸውን ዝግብኦ ነገር እዚ እዩ ኢለ ግን ኣምን ብውሽጠይ ማለት። ምናልባት ካልእ ሰባት ካባይ ንላዕሊ ምሁራትን ፈላጣትን ወይ ከዓ ብፖለቲካ ዝበሰሉ ኣሕዋትና ግን ኣግፊሖም ክገልፅዎ ኢለ ኣምን ነዚ ማለት እዩ። ኣነ ግን በቲ መስለኒ ወላ ሓንቲ ደሰክፍ ነገር የብልናን። ዋላ ኣብዛ ሰዓት እዚኣ ጋሕ ተበለ ህዝቢ ኤርትራ ከምዛ ዝበልኩኻ ገይሩ ኣብ ዝብፃሕ ክበፅሕ ምዃኑ ይኣምን እየ ዝብል። ስለዚ የቐንየለይ። ኦኬ፣ ሰላም ይሃበና። ሬድ የብልክን ክብርቲ ሓፍትና፣ ትሓቲ ትኽእል ኢኻ። ኣነ ሬድ ኣለኒ ኢለ ድየ፣ ሓይሊ መንእሰይ ሓወይ? ኣደና ንምንታይ ከምኡ ኢልካኒ? መጀመርታ ክፈልጥ እሞ ብድሕሪ ሪጋ ሒዝኪ ስለ ዘለኺ፣ ኦኬ፣ ኖ፣ ኖ፣ ክፅበ። ኣነ ሲ ስጋብ እስኻ ተፍቅደኒ። ናትኪ እያ ታሪክ። ኦኬ፣ ቴንክ ዩ፣ ቴንክ ዩ። ክብርቲ ሓፍቲ ኣሚና ሓፍተይ ብጣዕሚ የመስግነኪ። እቲ ኩሉ ትብልዮ ዘለኺ መልሲ